የሱስ ኣብ ልዕሊ ኩሉ ጎይታን ኣምላኽን እዩ። ብዛዕባ ጸሎት የሎም ክምህር፣ ብዛዕባ ሓይሊ ጸሎት ግን ክዛረብ። ሓይሊ ጸሎት። እግዚኣብሔር ዝተባረኸ ይኹን። የሱስ ጎይታ እዩ። እዚኣ መጽሓፍ ትብሎ ደቂ ሳራ ደድሕሪ ልቢ እግዚኣብሔር እያ ትብል። ሳራ መን እያ? ሰይቲ ኣብርሃም። ጎይታይ እንዳበለት ትእዘዝ ዝነበረት። ንሕና ደድሕሪኣ፣ ደቅና ድማ ደድሕሪኣ። ዝሓለፈ ግዜ ጓለይ እንታይ ኢላትኒ? እንታይ ናቶም ኣመንትን እቶም ዘይኣመንትን ሓደ ዓይነት ግብርታት ንገብር። ሰንቢደ ሽዑ። ገለ ዶ ነገር ዶ ሪኣህለይ ንዓይ ኢለ። ምኽንያቱ ንሕና ከምቶም ዓለማውያን ማለት ከምቶም ገና ናብ ጎይታ ዘይመፁ ዘለዉ ኣሕዋትና ክንመስል ኣይግባኣናን እዩ። እዚ እኮ ዓለም ምልላይ ስኢናህና ዘላ። ናብ ቤት ኣምላኽ ሰባት ዘይመፁ እኮ ንዓና ስለ ዝርእዩ እዮም። ምኽንያቱ ከምቲ ቃል ኣምላኽ ዝብለና ኮይንና ኣይንመላለስና፣ እዚ ድማ ሓቂ እዩ። ከምቲ ጎይታ ዝብሎ ክንከውን ግን ይግባኣና እዩ። ብሕልፊ ንሕና ደቂ ኣንስትዮ ብዙሕ ነገር ክንገብር፣ ከነስልጥ፣ ከነቕንዕ፣ ከነፍርስ ንኽእል ኢና። እዚ ድማ ብምሉእ ልበይ እየ ዝብሎ ዘለኹ። ይከኣል እዩ፣ ቃል ኣምላኽ ስለ ዝብሎ እየ። ጎይታ ብደቂ ኣንስትዮ ብዙሓት ዘገርም ግብርታት ሰሪሑ ኣሎ እግዚኣብሔር። ንምንታይ ብኣና ኣይሰርሕን? ንምንታይ ብኣይ ኣይጥቀምን? ኣነ ብኣይ ክሰርሕ ደልየ እግዚኣብሔር። ዓለምሲ እግዚኣብሔር ኣባይ ኮይኑ ክዓይ ከሎ ክትሪኦ ይደልያ። ከምኡ ንኽንከውን እንታይ የድልየና እንተ ደኣ ኢልና፣ ቅድሚ ኩሉ ቃል ኣምላኽ ምፍላጥና ወይ ድማ ምፍታሽና ጸሎት። ሓይሊ ጸሎት ክንርኢ ኢና። እግዚኣብሔር ዝተባረኸ ይኹን። ኣብ ያዕቆብ ኩልና ምዕራፍ 5 እሞ ክንግንጽል ኢና። ሎሚ ኣእምሮና ክሕጸብን ክጸርን እየ ዝደሊ ዘለኹ። ምኽንያቱ ድሕሪ ኣእምሮና ዘይጸረየ ነቲ ዝመጽእ ቃል ኣምላኽ እውን እንታይ ንገብሮ ኢና? ኣይንሕዞን ኢና፣ ኣይክንፈልጦን ኢና። ክንሰምዖ ኢና፣ ክወድቕ እዩ፣ ክፈስስ እዩ፣ ሒዝናዮ ንኸይድ ነገር የለን። ስለዚ ክንጭብጦ ምእንቲ እግዚኣብሔር ይባረክ። ግዝኣኒ ክንብሎ ንእግዚኣብሔር ይግብኣና። ግዝኣኒ፣ ግዝኣኒ የሱስ በይንኻ ምልኸኒ፣ ምልኸኒ ኣቦይ ንስኻ። እሱ ጥራሕ ክገዝእ ሕጂ። ሕጂ ሙሉእ ኣካላትና ንዕኡ ንሃቦ። ኣረኪበካ ኣለኹ፣ ከምቲ ክኾኖ ዘድልየኒ ሼፕ ኣፕ ግበረኒ ንበሎ። ጭቃ እንዲና ከም ድሌቱ ገይሩ እንታይ ክገብረና እዩ? በዚ ጎቢጡ ዝወፀ እንተሎ ከስተኻኽሎ እዩ። ዓይንና ናብ ካልእ ጥምት ተሎ ክመልሶ እዩ። ኣሜን። ጥራሕ ስርሓኒ ንበሎ። ሃሌሉያ፣ ኣሜን። ይስራሕ እስኪ። የዳው ሓሊፈን እንታይ ይግበራ? ከናፍርና ድዩ ዘይተኣደበ? ንዕኡ ክሰርሖ። ኣሜን። ሼፕ ኣፕ ክገብረና። ህይወትና ናይ ክርስትያን ህይወት ክኸውን። ኣሜን። ንሕና እኮ ሰዓብቲ ክርስቶስ እኮ ኢና ንበሃል። ንስዕቦ ንክርስቶስ። ክርስቶስ ከመይ ዓይነት ዲሊጀንት ዝኾነ፣ ሙሉእ ዝኾነ፣ ሓቀኛ ዝኾነ፣ ከምኡ ኮይና ክንግለጽ ጎይታ ዝደልየና። ኣሜን። ጣዕሚ ጸሎት፣ መቐረት ጸሎት፣ ጨና ጸሎት ስርዓታቱ ኣጥፊእናዮ ኣብ ዘለናሉ ሰዓት እየ ዝዛረብ ዘለኹ። ምናልባት ዋ ንጽሊ ኢና ክትብላ ንኽእል ኢኽን፣ ጽቡቕ ኣለኽን፣ ንጽሊ ኢና፣ ንወድቕ እምበር፣ ንማልድ እምበር፣ ንበኪ እምበር፣ ወይ ንብል እምበር፣ ብሓቂ ድዩ? ጎይታ እኮ ጸማም ኣይኮነን። ሕጂ ንብሎ ዘይኮነስ ድሕር ዓመት ኣነ ድሕር ደኣ ጸኒሐ ዝብሎ ይፈልጥ እዩ እግዚኣብሔር። ኦልሬዲ ተጻሒፉ እዩ። ናህና ታሪኽ ከምዚ ኣብዚ ቃል ኣብዚ ጽሒፈዮ ዘለኹ ናህና ታሪኽ ልክዕ ከምዚ ጎይታ ጽሒፉ ወዲእዎ። ናተይ ታሪኽ ተወዲኡ ተጻሒፉ እዩ። ጽባሕ ዝኸውን ነገር ኩሉ ኣብ ጎይታ ተሰሪሑ እዩ። ምንም ሓድሽ ነገር የለን። ተኣምራት ዝበሃል ነገር የለን። ጠፊኡና ኣሎ ናይ ጸሎት ኣጸላልያ ህይወት ጣዕሚ። ከመይ ኢልካ እዩ ዝጽለ? ኣበይ ኮንካ ኢኻ ትጽለ? ከመይ ኢልካ ኢኻ ትጽልዮ? እንታይ ኢኻ ትብል? ንመን ኢኻ ትብል? ስለዚ ነዚ ነገር እዚ ክንርኢ ምእንቲ ኣብ ማቴዎስ ሓደ ቃል እሞ ቅድም ክብል ኣብ ማቴዎስ 6:5 እንድሕር ደኣ ኣውፂእክንኦ ድማ ቀልጢፍክን ከተንብባ ኢኽን ማለት እዩ። ንተሓጋገዝ ኢና፣ እግዚኣብሔር ዝተባረኸ ይኹን። ማቴዎስ ምዕራፍ 6:5 ጀሚረ ክሳብ 13 ዘሎ ከንብቦ እየ። ዓቃላት ኢሉ ንምድሪ ክወርስዋ እዮም። እሞ ብፁዓን እዮም። ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ፣ እዚ ስቕ ኢልና ሕጂ ንስምዓዮ፣ ከም ዝለመድናዮ ቃላት መሓርቲ ምሕረት ክረኽቡ እዮም። ምሕረት ክንገብር እዩ ጎይታ ዝደሊ። ምሕረት ዘይገበርናላ ሓፍቲ እንተ ደኣ ሃልያ ኮይና ሎሚ ምሸት ምሕረት ክንገብር። እንድሕር ደኣ ኣብዚ ዓይነት ደረጃ በጺሕና ኢና ጎይታ ዝጸለናዮ ዘበለ ሽዑን ሽዑን ዝህበና። እንታይ እዩ ጎይታ ዘይሰምዕ? እንታይ እዩ? ዓመት ምሉእ ጸሊና፣ ጸሊ፣ ጸሊ፣ ኣሕዋት ከዓ ጸልዮምለይ ምሳይ። እንታይ እዩ እቲ ሂንደር ዝገብሮ ዘሎ፣ ዝኣስሮ ዘሎ? ናተይ ልቢ። እዚ ልቢ እዚ ክፍወስ ክኽእል ኣለዎ። ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ። እዚ ድማ ኣብ ሰሙንና ንመሃሮ ነገር። ጽሩያት ልቢ ንኣምላኽ እንታይ ክገብሩ? ክርእይዎ። ጀስት ከምዚኣ ኢልና። እዋይ ዝጸምኣ ኣነ እዚኣ። ካልእ ምንም ነገር ኣይጸምእን እየ። ጎይታ ሓራይ ሕጅስ ብሳፈሪንግ ይሕለፎ ዋላ። ገጽካ ግን ክሪኦ ኣለኒ። ገጹ ክሪኦ ድየ ዝደሊ ዘለኹ ወይስ ገጹ ዘርእየኒ ነገር እየ ዝገብር ዘለኹ? ክልተ ዝተፈላለየ ነገር። ጥራሕ ከምዚ ግበረለይ፣ ከምዚ ንዓኻ እንድዩ ጸሚኤካ ዘለኹ። ብምንታይ እየ ጸሚኤዮ ዘለኹ? ግብርታቱ እንዳገበርኩ ድየ ጸሚኤዮ ዘለኹ? ናቱ ስራሕ እንዳሰራሕኩ ድየ ጸሚኤዮ ዘለኹ? ናብዝን ናብዝን ከይጠመትኩ ድየ ዝኸይድ ዘለኹ? ዘን ክረኽቦ እየ። ኣሜን። ገጽ ንገጽ ክንሪኦ ኢና። እግዚኣብሔር ይባረክ። ድሕር ደኣ ብቅድስናን ብጽድቅን ተመላሊስና። ምኽንያቱ ናይ እግዚኣብሔር ቃል እዩ ዝብል ዘሎ፣ ንሕና ስለ ዝበልና ጥራሕ ኣይኮነን። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተጸረፉኹም፣ እንተሰጎጉኹም፣ ምእንታይ ድማ ክፉእ ዘበለ ብሓሶት እንተተዛረቡኹም ብፁዓን ኢኹም። ድሓር ገለ ሰብ ጸሪፉና፣ ዋ፣ ዕጽፊ፣ ዕጽፊ ክምለስ ኣለዎ። ኖ፣ ደሓን ኣምላኽ ኣሎ እንዶ ኢልና ኣይንኸይድን ኢና። ብጣዕሚ ጎይታ ንዓና ምሕረት ይግበር ሎሚ። ቤተ ክርስቲያን ሎሚ ምሕረት የድልየና ኣሎ። ንኻልኦት ኣይንጠምት። ኣባና እዩ ዘሎ እቲ ርስሓት። ንዓና እዩ ዝዛረብ ዘሎ ጎይታ እኮ። ነዚኣ ቃል ኣምላኽ ከፊቶማ ዘይፈልጡ ሰባት ኣይዛረቦምን እዩ። እንታይ እዩ ክዛረቦም? ንዓና እዩ፣ ንዓና፣ ንዓይ፣ ንዓኻትክንን ሎሚ ይዛረብ ኣሎ እግዚኣብሔር። ብሓቂ ብልቢ ንጎይታ ክንሰምዖ ይግብኣና እዩ። እቲ ዝብሎ ዘሎ ድማ ከነድህበሉ። ድሕሪ ኣብቲ 12 እንታይ እዩ? ከምኡ ኸዓ ቅድሜኹም ንዝነበሩ ነቢያት እንታይ ገይሮሞም እዮም? ሰጒጎሞም እዮም። ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ ድማ ይበሉ። ቅድሜኹም ዝነበሩ ኩሎም እንታይ ኮይኖም? ተሰጒጎም፣ ተጸሪፎም፣ ተመቂሖም፣ ተሰቒሎም እዮም። ተኣምር ኣይትድለዩ። ሕጂ ኣባኻትኩም ጽቡቕ ነገር ኮን፣ ኣባና እንታይ ሓድሽ ነገር ንደሊ ኣለና? እግዚኣብሔር ከምቲ ዝበሎ እዩ፣ ከምቲ ንሕና እንብሎ ኣይኮነን። ኣብ ያዕቆብ ምዕራፍ 5 እሞ ንመለስ። እግዚኣብሔር ኣምላኽ ዝተባረኸ ይኹን። ከንብቦ እየ። ምዕራፍ 5 ካብ 13 ክሳብ 18። ኣብ ማእኸልኩም ሓሳረ መከራ ዝጸግብ ኣሎ? ይጸሊ። ሕጉስ ኣሎ ዶ? ይዘምር። ኣብ ማእኸልኩም ዝሓመመ ዶ ኣሎ? ንሽማግሌታት ማሕበር ይጸውዕ። ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ፣ ናይ ምንታይ ጸሎት? ናይ እምነት ጸሎት ድማ ነቲ ሕሙም እንታይ ክትገብሮ እያ? ከተድሕኖ እያ። ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ። ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ እንታይ ትገብር እያ? ጸሎት ስቕ ኢሉ ኮለል ኢሉ። ጸሎት ጻድቕ። ጸሎት ገጽ እግዚኣብሔር ክርኢ ዝደሊ ብፁዕ ዝኾነ ሰብ እንተ ደኣ ጸልዩ እግዚኣብሔር እንታይ ይገብሮ እዩ? ጸሎት ኣብ ህይወትና ማእከላዊነት፣ ማእከላዊነት፣ እዚ ማእከላዊነት እዚ ኣጸቢቕና ክንሪኦ፣ ኣጸቢቕና ድማ ክንፈልጦ የድልየና። እግዚኣብሔር ዝተባረኸ ይኹን። መን እዩ ማእከልነት ዝኸውን? መን እዩ ማእከል ኮይኑ ንጸሎትና፣ ነቲ ንማልዶ ዘለና ዝሰምዕ? ሰባት ድዩ? ንሕና ዲና? ወይ እቲ ምሳና ኮይኑ ዝጽሊ ወይ ምሳና ኮይና ትጽሊ ድዩ? ኣይኮነን። ጸሎት እቲ ኣብ ሰማያት ዘሎ ኣቦና መራኸቢና እዩ። እግዚኣብሔር ይባረክ። ኣነ ምስ ሓፍተይ ኮይነ ክጽሊ ከለኹ ኣነ ንሳን ስለ ዝጸለና ኣይኮነን። ኣብ ማእኸልና ኮይኑ ዝቓትት መንፈስ ኣሎ። ሃሌሉያ፣ ኣሜን። እዚ ድማ ብስሙ ስለ ዝተጸዋዕና፣ ሕሩያት ስለ ዝኾንና፣ ናቱ ስለ ዝኾንና ክንጽሊ ክንጅምር ከለና ደበኽ ይብል፣ ይመጽእ። ምኽንያቱ ንጽልዮ ብመን እዩ? ብሽሙ ኢና ንጽሊ። ሽሙ ክጽዋዕ ከሎ ይመጽእ፣ ኣብ ማእኸል ይኸውን። እቶም ንጽሊ ሰባት እንድሕር ተሰማሚዕና ምሳና ንሱ ማእከላዊነት ይበሃል። እግዚኣብሔር ዝተባረኸ ይኹን። እግዚኣብሔር ኣምላኽ ይባረኽ። እግዚኣብሔር ይባረኽ። ሃሌሉያ። መንፈስ ቅዱስ። ጎይታ እንታይ እዩ? ክልተ ወይ ሰለስተ እንታይ እንተ ደኣ ጌርኩም? ብስመይ እንድሕር ተኣኻኽ፣ ምትእኽኻብና ብመን እዩ? የሱስ ክርስቶስ እዩ። ብትጽልይዎ ጸሎት ድማ እንድሕር ተሰማሚዕኹም፣ ምስምማዕ ድማ የድሊ። ሓንሳእ ንጸሊ፣ ስቕ ኢልና ጸሎት ኣምጽያ ኣላ፣ ጸሊና። በቃ፣ ኖ፣ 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 ከምኡ ኣይኮነን። ጸሎትና ሎሚ ክልወጥ፣ በቃ፣ ክልወጥ። ናይ ብሓቂ ማለትና ኮይኑ ምስ ሓፍትና ክንጸሊ። ጾር ሓድሕድኩም እንታይ ግበሩ ኢሉ? ጾር። ናይ ሓፍተይ ጾር ናተይ ጾር ክኸውን፣ ናተይ ጾር ናታትክን ጾር ክኸውን። ዝኸብደና ዘበለ ብሓደ ኣምጺና ብስም የሱስ ደሓን፣ ዋ፣ የሱስ ኣሎ እንዶ፣ ንዕ ንጸሊ። ሓደ ሓሳብ ምምጻእ። ጎይታ እኮ ከምዚ ንቕሽሾ ወይ ድማ ነታልሎ ዓይነት ኣምላኽ ኣይኮነን። ይፈልጥ እዩ። ናይ ምንታይ ዝፈልጥ? ናይ ደገና ኣይኮነን ዝፈልጦ። ውሽጢ ንሓስቦ ዘለና ይፈልጥ። ብደገ ንገብሮ ዘለና እሞ ንሪኦ ኣለና ባዕልና። ጽሩይ ዝኾነ ናይ ጸሎት ልቢ ክህልወና። እታ መጽሓፍ ትምህረና ንሱ ብጸሎት እዩ በቃ። ሓንቲ ጓል ኣንስተይቲ ከመይ ናይ ጸሎት ህይወት ክህልዋ ከም ዘለዎ፣ ከመይ ኢላ ስለ ደቃ ትጽሊ፣ ከመይ ኢላ ስለ በዓል ቤታ ትጽሊ፣ ከመይ ኢላ ስለ ቤታ ትጽሊ፣ ከመይ ኢላ ስለ ካልኦት፣ እዚ እንዳተዘርጋሕካ ትኸዶ ነገር። ንሕና ኣብ ቤትና ካልእ ነገር እንዳገበርና ስለ ካልኦት ክንጽሊ ንውዕል። ቤትና ቅድም ከነስተናብር ከም ዘለና፣ ቤትና ክንሰርሕ። ኣገልግሎት ካብ ውሽጢ ገዛኻ እዩ ዝጅመር። ኣብ ውሽጢ ገዛና እንድሕር ዘየጽሪና እሞ፣ ከይደ ንጎረቤተይ ኣነ ከጽርየልኪ ዶ ገዛ? እውይ፣ ኣነ ምጽራይ እየ ዝፈቱ ተበልና፣ እንታይ ዓስቢ ኣለዎ? ገዛኻ ረሳሕ ከሎ ኣይከይድን እየ ኣነ። ኣነ ገዛይ ከየጽረኹ እንዳ ካልእ ሰብ ኣየጽርን እየ። ከመይ ጌርካ ትጽሪ? ተመሊስካ ክትመጽእ ኢኻ ትርስሓ ተኾነ። ኣብ ገዛና ኣገልግሎት እንድሕር ዘይጀሚርናዮ፣ ኣብ ደገ ወጺእና ጓል ኣንስተይቲ ኣዝያ፣ ኣዝያ ኣብ ገዝኣ ጽፍፍቲ፣ ጽሪቲ፣ እዝዝቲ። ብርግጽ ከቢድ፣ ከቢድ፣ ከቢድ እዩ፣ ምሽ? ክንእዘዝ ከቢድ እዩ። ዋ፣ እሱ ኸኣ ከምዚ ዘይገብር። ክንእዘዝ ይደልየና እግዚኣብሔር። ኩሉ ባዕልና ክንገብሮ። ሓይሊ ሂቡና እዩ፣ ስልጣን ሂቡና እዩ። ደጋፊት በዓል ቤታ ክብል ከሎ እኮ ደጋፊት በዓል ቤታ ጥራሕ ኣይኮነን። ብርግጽ ንሽዑ ኣብቲ ቤት ደጋፊት በዓል ቤትኪ ኢኺ። እዚ ነገር እዚ እንዳዓበየ እንድሕር ከይዱ ግን ደጋፊት ቤተክርስትያን ኢኻ። ብዓብዪ ደረጃ ኢኻ እንዳተገለጽካ ትኸይድ። ኣብ ንእሽተይ ነገር በቃ እዚኣ እኮ ደሓን ገዛና እንድሕር ጌርና ከኣ ይኣኽለና እኮ። ኖ፣ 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 ንዓይ ኣይኣኽለንን እዩ። ገዛይ ገይረ ናይ ካልእ ክገብር እየ ዝደሊ ዘለኹ። ብሃገር ደረጃ ዝጽበዩና ብዙሓት ኣለዉ። ብዙሕ ጸሎት ዘድልዮ ነገር ኣሎ። ብዙሕ ክንማልደሉ ዘድልየና ነገር ኣሎ። ብዙሓት ኣሕዋትና ተኣሲሮም ኣለዉ። ዋይ ኣብ ገዛይ ጥራሕ በቃ ጽርያ፣ ገዛይ ጽቡቕ ኣሎ፣ ደቀይ ጽቡቕ ኣለዉ። ብዛዕባ ካልእ ኣይግድሰንን እዩ። ጎይታ ግን ይግድሶ እዩ። ደቂ ጎይታ ተኾይና ድማ ከገድሰና ክኽእል ኣለዎ። ንውጻእ ሎሚ ኣሕዋተይ፣ ካብዚ ዝተጠላለፈ ሃይማኖታት። እንድሕር ንጎይታ ከምቲ ዝግብኣና ዘይንገብሮ ኣለና ኮይንና እኮ ኣብቲ ሃይማኖት ኢና ዘለና። ድሒንና ጥራይ ኢና ከምዚ ኢልና ዘለና እምበር፣ እቲ ሊን ጌርናዮ ዘለና ብምሉኡ ግን ኣበይ? ኣብ ዓለም። ተስተኻኺልና ክንወጽእ፣ በቃ፣ ኣውጺእና ድዩ? ወጺእና። ድኻም ኣሎ ድዩ? እወ። ምሕላል ኣሎ ድዩ? እወ። ተስፋ ምቑራጽ ኣሎ ድዩ? እወ። ግን ምስጓም ከድሊ ቀስ እንዳበልካ። እንታይ እየ ዝብል ዘለኹ እንድሕር ሒዝካ ካብ ጎይታ ወጻኢ ወላ ሓንቲ ነገር ክንገብር ኣይንኽእልን። ኣይንደልን ድማ ኢና። ጎይታ ዝደልየና ዘሎ ናቱ ውሉድ ኮይና ከምቲ ንሱ ዝደልየና ኮይና ክንመላለስ፣ ከምቲ ንሱ ዝደልየና፣ ከምቲ ንሱ ዝሰርሓና፣ ከምቲ ንዓይ ክሰርሓኒ ከሎ ከምዚ ክትኮኑ ዝደልየክ እንተ ደኣ ኢሉኒ ከምኡ ክኸውን ኣለኒ። ጎይታ ከምቲ ንሱ ዝደልዮ። ሓደ ግዜ በቃ ኢለ ጎይታ፣ ኣታ ጎይታ እንታይ እየ በቃ ከገልግል ከለኹ፣ በቃ ካብቲ ናተይ ቁጽጽር ዝወጽእ ኣነ ከምኡ ይኮንኩን ዝደሊ። ኣነ ፐርሶናሊቲ ገይረ በቃ ከምዚ ኮይነ ጎይታ ድማ ኣነ ከዓ ከምቲ ኣነ ዝደልዮ ክትኮን እየ ዝደልየካ። ሕጂ በይ ኢኻ ክትከይድ ዘለካ። ኣበይ ኢኻ ትኸይድ? እንተቐለልካ፣ እንተነጠርካ፣ ከምቲ ንሱ ዝደልያ። ንሕና ክብሪ ኣይንድለ ኣብ ቤት ኣምላኽ። ክብርና ገዲፍና፣ ክብርና ደርቢና፣ ክብሪ ኣምላኽ ከነልዕል ኢና ተጸዊዕና። ጎይታ ክንወጽእ ዝጽበየና። እግዚኣብሔር ዝተባረኸ ይኹን። ስለዚ እንታይ ኢሉ ጎይታ? ክልተ ወይ ሰለስተ ብስመይ እንተ ደኣ ተኣኻኺብኩም ብትጽልይዎ ጸሎት ድማ እንተ ደኣ ተሰማሚዕኩም፣ ኣነ ኣበይ ኣለኹ ኢሉ? ኣብ ደገ ኣለኹ ኢሉ? ኣብ ወሰን ኣለኹ ኢሉ? ብመስኮት ኮይነ ክጥምተኩም እየ ኢሉ? ኣበይ ኢሉ ንገራኒ? ኣብ ማእኸልኩም፣ ሰንተር ኣብኡ ኣለኹ። እዚ ኣምላኽ እዚ ኣብ ማእኸል ክኸውን እንተ ደኣ ኮይኑ፣ ኣነን ንስኽን ክንሰማማዕ ክንክእል ኣለና። ብጸሎት ክንደጋገፍ ክንክእል ኣለና። ጎይታ ልበይን ልብኽን ኣብ ሓደ ከምጽኦ ክኽእል ኣለዎ። ዘን ንሱ ይሰርሕ። ሓንሳእ ኢኻ ትጽሊ። ሓንሳእ እየ ጸሊ፣ ኣነ ክጽሊ ከለኹ ብዛዕባ ናይ ሕማመይ ሉፐስ ዝተባህለ ሕማም ማለት እዩ። ጎይታ ኢለ፣ እንድሕር እዚ ሕማም እዚ ኣባይ ክስልጥን ዘይደለኻዮ፣ ኣልዕሎ። ድሕር ደሊኻ ድማ ፍቓድካ ግበር። በቃ፣ that's it። ካልእ ኣይጸለኹን ኣነ። ከምዚ ደይሰምዕ ዝገይሽ ገለ ኣይምሰለና። ሰምዓና ኣሎ። ርእየና ንኹልና ሕጂ እንታይ ንሓስብ ኣለና፣ እንታይ ሞቲቭና፣ እንታይ ዕላማና ንፈልጥ። እዚ ንእግዚኣብሔር እንታይ ክንገብሮ ንኽእል ኢና? ክንዕሽዎ። ብኩነታት ብሽግር ነገራትና ጸልሚቱ ከሎ ወላ ክንጽሊ ይከኣል ይከኣል ይከኣል። ነገራት ጸልመትመት ኢሉ ተሸናኺሩ ከሎ ንስኻ ትጸሊ ክትወጽእ ኣለካ። ግን ሓቀይ ሕጂ እዚ ሽግር እዩ፣ መከራ እዩ። ከምዚ ኸዓ ኮይኑ ወደይ ከዓ ጓለይ ከዓ ናብራይ ከዓ ከምዚ ጥዕና ከዓ እንድየሲና ከምዚ እንድኾን ነዚ ገዲፍካ ኣብዚ ኢኻ ትወጽእ። ሒዝካዮ ተሰኪምካዮ ንዕኡ ገዲፍካ ኢኻ ትኾን ጎይታ። ጎይታ እዚ ነገር እዚ ርኢኻዮ ኣለኻ፣ ኣነ ግን ንዓኻ ይብለካ። ንምንታይ ኢኹም ዘይንገብር? ንምንታይ ኢኹም ናብዚ ሓይሊ ምምጻእ እዩ ተሳኢኑና ዘሎ? እዚ ድማ እቲ ናይ ጸሎት ሓይልና እንታይ ስለ ዝኾነ? ስለ ዝጎደለ፣ ታሕቲ ስለ ዘለና። ሎሚ ክንወጽእ ምብራቕ ክረድኣና። ምኽንያቱ ጎይታ ኩነታትና ሽግራትናን ኣይከብረን። ኦ፣ እዚኣ ብዙሕ ሽግር እዩ ዘለዎ፣ ከመይ ኢለ ክሕግዛ ኣይብልን እግዚኣብሔር፣ ኣይብልን እግዚኣብሔር። እኳ ደኣ ይደልየና ይጥምተና እሞ ምስ ኩሉ ኩነታታስ ናባይ ከዓ መፅያ ሽዑ ይድፈን፣ ሽዑ ይድፈን። ኣዝዩ ቀሊል እዩ። በቃ ምስ ጎይታ ምንባር ክጥዕም መዓት እዩ። ጥዑም እዩ። እዋይ ክምቅር ፈኺስካ ኢኻ፣ ስቕ ኢኻ ትገብር። በቃ ሰባት ብዛዕባኻ ይዛረቡ፣ ሰባት ብዛዕባኻ ድሌቶም ይበሉ፣ እስኻ ስቕ ኢኻ ትኸይድ። እግዚኣብሔር ይባረክ። ጎይታ ሎሚ ሓይሊ ሂቡ ከውፃና እዩ። ሎሚ ናይ ጸሎት ህይወትና ሪቫይቫል ገይሩ ኣብ ውሽጥና ተሰሪሑ ተዓሪና ንዘለኣለም በቃ ካብ ሕጂ ጀሚርና። ትምህርቲ ከዓ ነይሩ ከምዚ እንዲ ኮይኑ ጽቡቅ ነይሩ ፕሮግራም ብጣዕሚ ኖ፣ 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 ኖ። እዚ በቃ ተለማሚድናዮ ኢና። ከምኡ ይኮነ። እቲ ዝመፀ ቃል ኣብ ውሽጠይ ዓዩ ሰሪሑ እንታይ ክገብር? ከቕንዕ ምእንቲ እዩ። ሓደ ሓደ ግዜ ኮይኑ ደግሞ ኢና እዋይ ዝነበረ እዋይ ትቓል ድሓር ጽባሕ ትድገሞ ተተባሃልካስ ብዛዕባ እንታይ ቃል ኢኹም ንምንታይ እንድዒ ጥቕሲ ኣብ እንታይ ኢኹም ከምዚ እዩ ዝብል። ኖ፣ ኖ፣ ኖ። ጎይታ ሎሚ ዝተዛረቦ ቃል ብዛዕባ ጸሎት እዩ። ጎይታ ከመይ ገይረ ክጽሊ ከም ዘለኒ ምሂሩኒ ኣሎ። ነዚ ነገር እዚ ድማ ካብ ሎሚ ጀሚረ ክገብረ። We have to apply ኣብ ህይወትና። እዚ እኮ እዩ በቃ ጠፊኡና ዘሎ። እቲ እግዚኣብሔር ዝበሎስ ክንገብሮ ኣይንደልን። ኣዴኻ ተደኢኻ ክትገብሮ እኮ ኢኻ። ንምንታይ እዮም ደቅና ክንልእኾም ከለና ንድሕር ኣብዮምና ንሓርቕ? ዋ፣ ንገራኒ። ንምንታይ ንሓርቕ? ንሕና ከ ንጎይታ ንእዘዝ ኣለና። ንምንታይ ከ ዓራት ከይነጸፍካ ትኸይድ? ኣነ ዓራት ተነጺፉ ክትከይድ እየ ዝደልየካ። ረሲዐዮ ንሓርቕ። ልክዕ ከምኡ እዩ ጎይታ። እቲ ዝበለና እንድሕር ዘይንገብሮ ኮይና፣ ክንገብሮ ዲና ሎሚ? ጾርኩም ኩሉ ናብ ኣምጽእዎ ኢሉ ናይ እግዚኣብሔር ቃል። ናይ ጴጥሮስ፣ ቀዳማይ ጴጥሮስ 5 እንድሕር ደኣ ኣውጽእ ኣቢልክን ቀልጢፍክን ኣንብቦ ኢኽን፣ ዓው ኢልክን ኣንብባልና። ጎይታ ይባረኽ። ንምንታይ ኢና ምስ ሽግርና ከለና ደኣ እሞ ክንጽሊ ዘለና? መልሲ ምእንቲ ክንረኽበሉ ኢለ፣ ምኽንያቱ ካባና ምእንቲ ከይወጽእ ማለት እዩ። ቀዳማይ ጴጥሮስ ምዕራፍ 5 ፍቕዲ 7 እዩ ዘለና። ንሱ ይሓልየልኩም እሞ ንኹሉ ሓልዮትኩም ኣብኡ ኣቕርብዎ። ሓልዮትና ርግጽ ንሰባት ከይንኣምኖም ንኽእል ኢና። ኣብ ገለ ሰብ ከማና እዩ። ሓደ ግን ኣሎ ዝእመን፣ ዝእመን በቃ። ሓልዮትና ኩሉ፣ ጾርና ኩሉ፣ ጸበባና ኩሉ ንመን ንሕደጎ? እስኪ ሎሚ እዚ ንለማመድ። እዚ በቃ ኣነ መጽየ ስቕ ኢለ ክኸይድ ኣይደልን እየ። እዚ ነገር እዚ ንዕኡ ንሃቦ። ብምንታይ ኩነታት ኢኺ ትሓልፊ ተልክናኒ? በቃ ብምቅላስ እዩ ዝኸይድ። ኩሉ ነገረይ ዝርእዮ ግን በረኸት እዩ። ጎዲሉ ክብል ከለኹ መሊኡ ኣሎ። ብጣዕሚ እየ ዝግረም፣ ብጣዕሚ እየ ዝግረም፣ ብእግዚኣብሔር ኣዝየ እየ ዝግረም። ሓንቲ መዓልቲ ክጎድለኒ እንዳተኻእለ ከሎስ ጎዲሉኒ ይፈልጥ። ኖ፣ ክጎድለኒ ኢለ እኮ እየ ዝሓስብ ኣነ። ፍጹም ጎዲሉኒ ይፈልጥን፣ ለሚነ ከዓ ኣይፈልጥን። እዚ ካብ መን እዩ እንድሕር ደኣ ኢልና፣ ካብ ጎይታ ጥራይ። ጎይታ ተፈቒዱ ዝመጽእ ዘሎ ግዜታት ምስክርነተይ ክነግረካ። ዘገርም፣ ኣሜዚንግ ዝኾነ ህይወት። ሽግርን መከራን እንዳሓለፍካ፣ ብዙሓት እንዳጋፍዑኻ እንዳመጹ ከለውስ፣ ንስኻ ግን ጠጠው ኢልካ ምኻድ ማለት፣ ኣነ ይፈልጥን እየ፣ ካብ ጎይታ ምዃኑ ግን ይፈልጥ። እቲ ጠጠው ኣቢሉኒ ዘሎ ኣምላኽ በዚ ጥራሕ ኣይኮነን ክውድእ፣ ብዙሕ ነገር ክገብር ከም ዝኾነ። ንቤተይ ዝገበረላ ኣምላኽ ንብዙሓት ክገብር ከም ዝኾነ ብመን ክጥቀም? በታ ዝተገብረላ ሰብ። እታ ዝተገብረላ እንታይ ክትገብር ከላ? ክትምስክር ከላ። እታ ሳምራዊት ሰበይቲ ስለ ዝተገብረላ እያ ከይዳ መስኪራ። ብምሉእ እቲ ዓዲ መፂኡ በጃኻ ምሳና ቀኒ ኢሎሞ። መን ነጊርዎም? መን? ሓንቲ ዝተናዕቀት ሰብ፣ ሓንቲ ክርእይዋ ዘይደልዩ ሰብ። ሰብ ከይሪኣ ድማ እሳ እንታይ ትገብር? በቃ ፀሓይ ኩሉ ኩሎም እንዳተመስሑ ወኻዕ እንዳበሉስ ሽዑ ወፂኣ ማይ ትቐድሕ። ኣይትረኣየክንን? ብፀሓይ ብቐትሪ ከይዳ ማይ ክትቀድሕ። She is suffering. ሳፈር ገይሮማ። ዘማዊት መፀት ከደት ክብሉ ረኺባቶ። እግዚኣብሔር ይባረክ። ሎሚ ክንረኽቦ፣ ክንረኽቦ ንየሱስ ረኺብናዮ ኢና ንወፅእ ሎሚ። ስና ንወፅእ ኢና። ፅባሕ ክንቅፅል እንድሕር ደኣ ኮይና እዚ ናይ ሎሚ ሒዝናዮ ዓይናሉ ሰሪሕናሎ ኢና ንኸይድ። ተዘየሎ ንቐፅልን ኢና። ድሓር ኣብቲ ያዕቆብ ምዕራፍ እንብሎ ዘለና ምዕራፍ 5 ፍቕዲ 14 እንታይ ኢሉ? ኣብ ማእኸልኩም ዝሓመመ ኣሎ፣ ሽማግለታት ማሕበር ይፅውዕ። ብዛዕባ እዚ ዘይቲ ዝብሎ ዘሎ ነገር፣ እቲ ዘይቲ ድዩ ዝፍውስ ወይስ የሱስ እዩ ዝፍውስ? የሱስ እዩ ዝፍውስ። ምናልባት እዚ ዘይቲ ብምንታይ ክንመስሎ ንኽእል? ሎሚ እንድሕር ሓሚምና ናብ ሓኪም ንኸይድ፣ ሓኪም የርእየና፣ መድሃኒት ተሂቡና ንውሕጥ ኢና ብርግፅ። ኣገለ ከምኡታት ጌርና ንውሰዶ እዚ። ምክንያቱ ብዘይቲ እንድሕር ተፀልዩ ዘይንሓዊ እንድሕር ኮይና እዚ ሽግር እዩ። ኦኬ? ዘይቲ ብዘይርከቦ ቦታ እንድሕር ከይድና ዘይትስ ኣይገበሩለይን ግን ፀልዮምለይ። እዋ ሽም የሱስ እኮ እዩ እቲ ዘሕዊ። ስለዚ እዚ ዘይቲ እዚ እንዳገበሩ ዝብል ዘሎ ከም ምልክት ገይሮም ክወስድዎ፣ ከም ሓሚምካ ሓኪም ከይድካ ፕሮፌሽናል ርኢካ ከምዝን ከምዝን የድልየካ ኢሉ ዝብለካ ዓይነት ከምኡ ንውሰዶ። ዘሕዊ ግን ሽም ኢየሱስ ጥራይ እዩ። እግዚኣብሔር ይባረክ። ስለ ዝተለኽየ ኣይኮነን፣ ስለ ዘይተለኽየ ኣይኮነን። ግን ንጥቀመሉ ኢና። እግዚኣብሔር ይባረክ። ምእንቲ እምነትና ኢሉ ከዓ ጎይታ እንታይ ይገብር እዩ? ይሰርሓልና። እቲ ዝዓበየ ግን እንታይ እዩ? ልዕሊ ኩሎም ሓያላት ሓያል ዝኾነ፣ ልዕሊ ኩሎም ሓኻይም ሓኪም ዝኾነ ሽም የሱስ ክንፅውዕ ከለና፣ ብስም የሱስ ጎይታ ንውልደ የሕውያ እንተ ደኣ ኢልና፣ ጎይታ ይባረክ። እቲ እምነትና ጎይታ ይሰምዖ ይቕበሎ። ልዕሊ ዝኾነ ግን ሽሙ ሓያል እግዚኣብሔር ይባረክ። ልዕሊ ዝኾነ ይኹን። ስለዚ ሓደ ሰብ እንድሕር ደኣ ኣብ ማእኸልና ሓሚሙ፣ እንድሕር ተሰማሚዕና ብስም የሱስ ጸሊና ከም ዝፍወስ ኢና ንኣምን። ኣሜን። ጸልዩለይ ግን ኣይሓወኹን ዝበሃል ነገር ንግደፎ። ትሓዊ ኢኻ። ምናልባት ሽዑ እንድሕር ደኣ ፍጹም ዘይገደፈና ወይ ኣይገደፈንን ኣይንበል። ክገድፈካ እዩ። በቃ እመን ጥራሕ። ምእማን እኮ እዩ ዘድሊ ዘሎ። እቶም ዕዉራት መጺኦም ከምዚ ኢሎም፣ በቃ ጎይታ በጃኻ እባ እንታይ ኢኹም ደሊኹም? ክንርኢ። ኣነስ የዒንትኹም ከም ዝኸፍቶ ትኣምኑ ኢኹም? እወ ንኣምን። እሞ ከም እምነትኩም። ብጣዕሚ ዝገርም ነገር እኮ እዩ። ወላ ሓንቲ ነገር ኣይበሎምን። እሞ ከም እምነትኩም ይኹነልኩም። ዓይኖም ተኸፊቱ ዶ ኣይተኸፍተን? እንታይ ስለ ዝኾኑ? እንታይ ገይሩ ኣሎ? ከምቲ እምነትኩም እንድሕር ኣሚንኩም ኣለኹም ክኸውን እዩ። ኮይኑ ኣሎ። ሎሚ ክትፍወሲ ከም ዝኾንኪ ኣሚንኪ ኣለኺ? ሽግር ኣሎ ዝኸበደኪ? ኣይከይድን እዩ ዝበልክዮ? እዚስ ከቢድ እዩ ዝበልክዮ? ብስም የሱስ ክለዓል እዩ። ኣሜን። ምእማን ጥራሕ። ምእማን ዝበሃል ነገር ኣሎ። ንሰባት እኮ ንኣምን ወይ ኣነ ንሰብ ክኣምን መዓት እየ። ብጣዕሚ እየ ሰባት ዝኣምን። ሳዕ ዝቐትሉኒ እየ ዝኣምኖ። ልዕሊ ኩሉ ክእመን ዝግብኦ ግን የሱስ ኣሎ። ምእማንና ከም ሰብ ኣይኮነን። ከም ሰብ ኣይኮነን ጎይታ። እግዚኣብሔር ዝተባረኸ ይኹን። ከመይ ኢልና ኢና ንጽሊ? ኣበይ ኮይና ኢና ንጽሊ? ክንዛረብ ኢና። ምስ መራሕትኹም፣ ምስ ኣገልገልትኹም ኮንኩም እንታይ ግበሩ? ጸልዩ። ናይ እግዚኣብሔር ቃል ክንጽሊ ከለና መጻልይቲ ክህልውና ኣለዎ። በይንና ክንጽሊ ንኽእል ኢና። ምስ ክልተ ኮይና ክንጽሊ ንኽእል ኢና። ምስ ሕብረት ኮይና ክንጽሊ ንኽእል ኢና። ምስ መራሕትና ኮይና ክንጽሊ ንኽእል ኢና። እዚ ኩሉ ዓይነት ጸሎት እንታይ ሽሙ? ጸሎት። ምስ መራሕትኹም ኣገልገልትኹም ጸልዩ ማለት ምስ እግዚኣብሔር ዝጓዓዝ ሰብኣይ ወይ ከዓ ሰበይቲ ክጽሊ ይግባእ። ጥራሕ ኣገልጋሊ እዩ ኣገልጋሊት እያ ኢልካ ኣይኮነን። መገዲ እግዚኣብሔር ድዮም ዝኸዱ? ናይ እግዚኣብሔር ሰባት ድዮም? እንታይ ርኢኹምሎ? ኖ፣ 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 ኖ። ብጣዕሚ እየ ዘኽብሮ ነቲ ኣገልጋሊ፣ ምኽንያቱ ንሱ ናይ እግዚኣብሔር ሰብ እዩ፣ ንሳ ናይ እግዚኣብሔር ሰብ እያ። ከምዝን ከምዝን መገዲ ብብዙሕ ነገር ሪኦሎም ኣለኹ፣ ምስኦም ኮይነ ክጽሊ። እዚ እዩ እቲ ምስምማዕ ዝበሃል። ርዳእና ኣሎ ድዩ? ክንጽሊ ከለና ምስ ናይ እግዚኣብሔር ሰባት፣ ጉዕዞ ጉዕዞኦም ምስ ጎይታ ዝኾነ ሰባት። ኮንፈረንስ ከከይድካ በቃ ኣገልገልቲ መፂኦም ኢልካ ጸልየለይ እባ። ትፈልጥኦም ዲኽን? ኖ፣ ኖ፣ ክንመሃር ዶ ሎሚ? ክንወፅእ ዶ ካብቲ ሃሉሲኔሽን ዶ ክንብሎ? ስኡል ሃለውለው ዘብለና ነገር። ፓስተር ከስተኒ መፂኡ ነይሩ፣ ይጸልየለይ በጃኻ። ክንደይ ዶ ክንረኽብ ክጸሊ? መንገዲ እግዚኣብሔር ዝኸይድ ኣገልጋሊ ወይ ከዓ ኣገልጋሊት እንድሕር ኣላ፣ ከይድክን ኳሕኲሕኽን ምሳኻ ክጽሊ ደልየ። ኣሜን። ተሓዋዊስና ኮይና በቃ። ድብልቕልቕልቕልቕ። ክንፍለ ዶ? ፍልይ ዶ ክንብል? ውፅእ ዶ ክንብል? ናብቲ ናይ እግዚኣብሔር ሓሳብ። ስኡል ይኮነ ጸልዩ ዝብል ዘሎ። ምስቶም ንኣምላኽ ኣይጸለየልክን ኣይኮንኩን ዝብል ዘለኹ። እንድሕር ኣሚንክን፣ ኣነ ግን ዝኾነ መጺኡ ኢዱ ከንብረለይ ኣይደልን እየ። I can pray። ጎይታ ሰምዓኒ እዩ። ክሰምዓኒ ግን ኣነ ከመይ ዓይነት ሰብ እየ ክፈልጥ ኣለኒ ቅድም ናብኡ ቅድሚ ምቕራበይ። ጽሩይ ድዩ ልበይ? ቅኑዕ ድዩ? ብሓቂ ድዩ ቅድሚ እግዚኣብሔር ክቐርብ ክደፍር የብለይን። መዓት ኣብዚ በቃ ርስሓት እንዳሃለወንስ ኣብ ቅድሚ እግዚኣብሔር ከይደ ከም ዝግበረለይ ኣይብሎን እየ ኣነ። ክጸሪ ኣለኒ ቅድም። ኣብ ቅድሚ ቀሪበ ግን ለሚነ የሰምዓኒ እዩ። ስለዚ እዚ ዓይነት እዚ ምዕባይ ክህልወና ክንወፅእ ምእንቲ ሎሚ ሓንቲ ስጉምቲ ንላዕሊ። ኣሜን። ኣሜን። ውላድ ወሊድናሲ፣ እንድሕር ቆልዓ ወሊድካ እንድሕር ደይ ዓበየ ትሕጎስ ዲኻ ኣይትሕጎስን? ንገረኒ። ትሕጎስ? ትሕጎስ ዲኻ? እዚ ውላደይሲ እንታይ ደይ ዓቢ? ደይ ጎበዝ እንተ ከም ዝኾነ እንታይ? ድሕር ዘይተዛረበኸ? ብጣዕሚ ኢና እኮ ንሽገር። እንታይ ኮይኑ? ኣብ መንፈሳዊ ህይወትና ምዕባይናን ዘይምዕባይናን ግን ኣየገድሰናን። ሓቀይ ዶ? ልክዕ ከምቲ ደቅና ተወሊዶም ክዓብዩ እንደልዮም፣ ዓብዮም ክንሪኦም ንደሊ፣ ታተ ክብሉ ንደልዮም፣ ክጉብዙ ንደልዮም፣ ትምህርቲ ክኸዱ፣ ትምህርቲ ወዲኦም ክምርዓዉ፣ ሓዳር ክገብሩ ንደልዮም። ንሕና ድማ ኣብ መንፈሳዊ ህይወትና ናብ ጎይታ ምስ መጻና ጀሚሩ እንዳዓበና ክንከይድ ከም ዘለና። ዋ፣ ክንዓቢ ኣለና እምበር። ሓቀይ ዶ? ክንዓቢ ኣለና። ቁርማማት ኮይና ኣይንትረፍ። ኣይ፣ ናይ ኣምላኽ ነገር ኣድሓና እንዲ ዘለኹ ኣብ ቤት እኮ እየ ዘለኹ። እሞ ቤት እኮ ምዕባይ እዩ ዘሎ። እቲ ናይ ዓለም ነገር ሲ ብዙሕ ኢና በቃ ክንምዕብለሉ ንደሊ። ኣብቲ ናይ እግዚኣብሔር ነገር ግን ሎሚ ግን ሓሳባትና እሞ ይለወጥ። ኣብቲ ናይ መንፈሳዊ ነገርና እንዳዓበና ክንከይድ። ናይ መንፈሳዊ ነገር እግዚኣብሔር ይባረኽ። ሃሌሉያ። መንፈሳዊ ነገርና ለውጢ። ኣታ እዚ ክርስቶስ፣ ኣታ ኣይልወጥ እንዲ። ናይ ሰባት እኮ ኢና በቃ ምጥማት። እዚ ክርስቶስ ዘይትልወጥ ሰው ኢና በቃ። ኩሉ ሻዕ በቃ ከምዚ። ኖ፣ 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 ኖ። ጀስት ገለ ምቕያር። ወላ ባዕልና ክንብሎ ከለና ሲ፣ ንምንታይ እየ ከምኡ ኢለ ተጋግየ? እቲ ኣብ ውሽጥና ዘሎ መንፈስ እሱ ይንገረና እስኪ፣ እጋገ ከም ዘለኹ፣ ይሕሱ ከም ዘለኹ፣ ይሰርቕ ከም ዘለኹ። ወይ ይነግረኒ እኮ ኣሎ፣ ውሽጠይ ይፈልጥ እንዴ። ግን ብዛዕባ ካልኦት ባዕሉ ጎይታ ኣለዎ ነሳተ። ብዛዕባይ ኣይትጨነቕ፣ ኣብ ጎይታ ኣለኒ። ምሕማይ ዝበሃል ክንገድፎ። ሎሚ በቃ ደጀናት ክትኮና እየ ደልየክን ዘለኹ። ሓንቲ ሰብ መፅያ፣ ክርስቶስ በቃ ከምዚ፣ ከምዚ እኮ ኢላ ከም። ኣነ ድሕሪ ሕጂ ገዲፈየ እየ። ከምኡ በላ። ኖ፣ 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 ኣንዳ ኣኸፍ ገዲፈየ እንዴ? ዋ፣ እዚ ቀደም ዝተረፈ ኣነ እኮ ሰዓቢት ክርስቶስ እየ። ከምኡ ኢልክን ተዛረቡ። ኣሜን። ምኽንያቱ እንድሕር ኣክት ዘይገበርና ኣብኡ ኢና ዘለና። We have to act እኮ ሓደ ነገር ክትገብር፣ ሓቀይ? ጎይታ ሙቭ ግበር ንብሎ ንምንታይ ድዩ? ሙቭ ምግባር እንታይ ማለት እዩ? ጠጠው በል ድዩ? ገለባ ግበር ጎይታ፣ ዓባ፣ ጎይታ እዞም ዝስዕቡኻ ዘለዉ እኮ እንጀራ የብሎምን፣ ንዓባ ገለ ግበር። እሞ ንስኻትኩም ሃብዎም። የለን። የለን። ኣምፂሎም ዶ የምፃሎምን? ኣክት ገይሩ። ሓደ ኣገልጋሊ ሓደ ግዜ፣ "ዋ፣ ለቲና ከምዚ ከምዚ ክተዛረብኪ" ኢሉኒ። "ዋ፣ መን ደኣ ከምኡ ኢሉካ?" ኢለ። "ኦ፣ በዓል ክስቶም።" "እዚኣ ደኣ ከምዚኣ እንድያ ፈውሳ" ኢለ። ምኽንያቱ ኣነ ሰብ እንድሕር ገለ ኢሉኒ፣ እሞ ናብኡ ደይ ንኸይድ እየ ድብሎ። እሞ ደይ ንፅውዕ ዋላ ንደውለሉ እሞ ሓደ ኮይና ንዛረቦ። በቃ፣ ተወዲኣ ማለት፣ ሽዑ ትውዳእ ኣለዋ። ዋ፣ እንታይ ንሓምም በቃ፣ ክርስቶስ ከምዚ ኢሉ፣ ብዛዕባ ክንደይ ስራሕ ኣሎ ዝስራሕ ኣሕዋተይ። ክንደይ ዝዕየ ዕዮ ኣለና። ክንደይ። ደሓር እንታይ ዝግበር ኢሉኒ፣ ከምዚኣ ትግበር ኢሉ። ለቲና ከምዚ ኢላ እንድሕር ሰሚዕኻ፣ ኣምጻ ኣቢልካ፣ ለቲና ከምዚ ኢልኪ ይብለኪ ኣሎ፣ ክስቶ ኣራኽብ። ሽዑ ትውዳእ ሓቀይ። ብዛዕባኡ ሽዑ ኣይትሓስብን። ካብዚ ነገር እዚ ንውጻእ። ንውጻእ ኢሉ ሎሚ ኩልና ንውጻእ። እግዚኣብሔር ብምጥልላፍ፣ ብምትሕስሳው፣ ብምትሕምማይ ኣይሰርሕን እዩ። ኣይሰርሕን። በቃ ኣይሰርሕን። ዝሰርሕ መስለና ኣሎ? ኣይሰርሕን። ኣብ ሓደ ሕብረት ኣለኽን ክትፋቐራ፣ ክትሳነያ፣ ኣብ ነንሕድሕድክን ክትደጋገፋ፣ ሓንቲ ክትሓምም ከላ ኩልኽን ሰራዊት ኮንክን ክትሕግዛ። እዛ ዓለም ነዚ ክትሪኦ እያ። ዋው! እቶም ክርስትያናት ክንደይ ዓለማውያን ክተሓባበሩ ርኢና ኣለና። ሓቀይ? ካባና ንላዕሊ እዮም። ሓቀይ እንደ ምስክሮ ኢኹም ባዕልኹም። ካብኣቶም ንላዕሊ ክንተዓጻጸፍ የድልየና ኣሎ። ብምንታይ? መንፈሳዊ ህይወትና ክረኣየልና ብዘይምድላይ። ዝደኸመት ሓፍትና ከይድና ኣለዓዒልናላ፣ ኣጸራሪናላ፣ ዝግበር ኣስቤዛ ድዩ ጌርናላ፣ ንኽስተ እንዲ ከምዚ ክገብረላ ከይደ ውዒለ። ዋ፣ እንታይ ኣድለየ ምንጋር? ርእየክሎ ኣሎ እቲ ዓቢ ኣምላኽ። ኣየድልን እዩ። ሎሚ ንሰተር በቃ፣ ንግደፎ። ጌርኪ፣ that's it፣ ተወዲኡ። እቲ ስራሕ ተወዲኡ እኮ እዩ። ሬክላም ኣየድልዮን እዩ። ቀዳማይ ጢሞቴዎስ ምዕራፍ 3 ካብ 1 ክሳብ 7። ዝቐልጠፈ እየ። እዚ ቃል እዚ እሙን እዩ። ሓደ እኳ መዓርግ ኤጲስቆጶስ እንተደለየ፣ ሰናይ ግብሪ ይምነ ኣሎ። እምበኣርሲ እቲ ኤጲስቆጶስ መንቅብ ዘይብሉ ሰብኣይ፣ ሓንቲ ሰበይቲ። ፊደል ግን ቀስ ኢልኪ ግቢ ኢኺ። ዓው ኢልኪ፣ ቀስ ኢልኪ። እቲ ንዛረቦ ዘለና ኣብቲ ቃል ኣምላኽ ዘሎ እዩ። እንታይ ዓይነት ሰብ እዩ ክጽሊ ዘለዎ ምሳኻ? እቲ ኤጲስቆጶስ መንቅብ ዘይብሉ ሰብኣይ፣ ሓንቲ ሰበይቲ፣ ጥንቁቕ፣ ቀጻዕ ነብሱ፣ ኣገባብ ዝፈልጥ፣ ተቐባል ጋሻ፣ ንምስትምሃር ብቑዕ ክኸውን ይግብኦ። ዘይሰክር፣ ዘይወቓዕ፣ ግናኸ ልኡም፣ ዘይበኣስ፣ ፈታዊ ገንዘብ ዘይኮነ። ነታ ቤቱ ከስተናብራ ካብ ዘይከኣለ ግና፣ ነታ ማሕበር ኣምላኽ ደኣ ከመይ ገይሩ ክኣልያ ይኮነሉ? ስለዚ ቤቱ ጽቡቕ ገይሩ ዘስተናብርን ብኹሉ ምርዛን እዙዛት ውሉድ ዘለውዎን ይኹን። ተነፊሑ ናብ ፍርዲ ዲያብሎስ ምእንቲ ከይወድቕ፣ ሓድሽ ተኽሊ ኣይኩን። ናብ ጸርፍን መፈንጠራን ዲያብሎስ ምእንቲ ከይወድቕ ከኣ፣ ካብቶም ኣብ ወጻኢ ዘለዉ ጽቡቕ ምስክር ክህልዎ ይግባእ። ጽሩይ ዝኾነ፣ ጽፉፍ ዝኾነ፣ ከምዛ ዓይነት ሰብ እዩ ንጸሎት ዝጠቅም። ቤቱ ዘየስተናብር እንድሕር ደኣ ኮይኑ፣ ንዓኻ ከስተናብረካ ኣይክእልን። ሓሶት እዩ እምበር። ኣብ ቤቱ ልኡም ዝኾነ፣ እዙዝ ዝኾነ፣ ቅጹዕ ዝኾነ፣ ኣብ ቤቱ ዘለዉ ውሉድ ዘይኣረመ መጺኡ ምሳኻ ክስታይ ክብል ኣይከኣልን እዩ። ናይ እግዚኣብሔር ቃል ከምኡ ዝብል ዘሎ። እንታይ እዩ ኣብቲ ፍቕዲ 6? ፍቕዲ 6 እውን። ተነፊሑ ናብ ፍርዲ ዲያብሎስ ሓድሽ ተኽሊ። ሓድሽ ተኽሊ እንታይ ኢልና ኢና? ሓድሽ ተኽሊ ማለት እንታይ ማለት? ንእሽተይ ማለት እዩ። ከይዓበኻ ምንባር ማለት እዩ። ክንዓቢ ከም ዘለና እዩ ንሱ ዘመልክተና። ክንዓቢ ኣለና መንፈሳዊ ህይወትና። እንዳዓበየ እንድሕር ዝኸይድ ኮይኑ ሓሰብ ኩልና ኣብ ጌጋ ኢና ንነብር። ብርግጽ ኣብ ሓጢኣት ድማ ንመላለስ ኢና። ግን ነቲ ንገብሮ ሓጢኣት መመሊስና እንዳደገምናዮ ክንከይድ ኣየድልየናን። እቲ ሓጢኣት ንገብሮ እንድሕር ደኣ ተረዲእና ካብኡ ክንወጽእ ክንክእል ኣለና። ክንወጽእ ድማ ክንደሊ ክንክእል ኣለና። እዚ ድማ ባዕልና ዘይኮንና ንገብሮ፣ እግዚኣብሔር ባዕሉ እዩ ዝሕግዘና፣ እሱ ድማ እዩ ዝገብሮ። ግን ፍቓደኛታት ኮይንና ኣብ ቅድሚኡ፣ "ጎይታ፣ ኣነ እዚ ኣይከኣልኩን ኣለኹ፣ ግን ከምዚ ይኸውን፣ ህይወተይ ይለውጥ፣ ይልውጥ።" ፍቓደኛታት ክንከውን ይደልየና እግዚኣብሔር። እግዚኣብሔር ኣምላኽ ዝተባረኸ ይኹን። ኣብ ያዕቆብ ምዕራፍ 1 ኣብቲ ዘንመሃሮ ዘለና ኮይኑ፣ ናብ ምዕራፍ 1 እሞ ንኺድ፣ 6ን 7ን ከነንብቦ ኢና። መልእኽቲ ያዕቆብ ምዕራፍ 1 6ን 7ን። እቲ ዝጠራጠርሲ ኢሉ ካብ 5 ጀሚረ ከንብቦ እየ። ሓደ ካባታትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ እንታይ ይግበሮ? ይለምኖ፣ ክወሃቦ እውን እዩ። በቃ ተወዲኣ። ዝኾነ ይኹን ነገር እንድሕር ደኣ ደሊና ንለምኖ ክወሃበና ድማ። ኣይወሃቦን እዩ፣ ከምዚ ተኾይኑ ኣይኮነን። እንድሕር ደኣ ጸሚእና ለሚንናዮ ክወሃበና። እቲ ዝጠራጠር ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ እንታይ ይግበር? ብእምነት ይለምን። እዚ እምነት ዝብል፣ ምልማን ዝብል ነገር ብርግጽ ኣሚንና ኢና ክንጽሊ ዘለና። ስቕ ኢልክን ኣይትጸልያ። ድሕሪ ሕጂ ግደፎ። ድሕሪ ስቕ ኢሉ ኮይኑ ዝጸሎት ንግደፎ። ሓደ ሓደ ግዜ ንንብርከኽ እሞ ንጽሊ፣ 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 ንጽሊ። ድሓር ጎይታ መጺኡ ከይተዛረበና ብድድ ኢልና ንተስእ። እዚ ጸሎት ኣይኮነን። ጸሎት ኣይኮነን። ተንበርኪኽና ንጸሊ፣ ጾርና ኩሉ ነውድቆ፣ ነምልኮ፣ ነመስግኖ፣ ሽዑ ጸጥ ንብል ሓሳብ። መልሲ እኮ ሽዑ እዩ ዝመጽእ። ወይ ተመስገን ኣምላኸይ ጸልየ ተኺልካ ብድድ ኢልካ ጎይታ መጺኡ ስእነካ ክዛረብ እኮ እሱ መልሲ ክህብ እዩ እኮ። ጾርና ዝወስድ ኣምላኽ ኣለና። ከምቲ ግመል፣ ግመል ነዋሕ እያ። ድሕሪ ዘይተንበርኪኻ ጎይታ እንታይ ኣይገብረላን እዩ? ጾራ ኣየውርደላን እዩ። ሓቀይ ድዩ? ወላስ የውርደላ እዩ። ከምዚ ኢሉ እንዳተመጣጠረ ብርክኽ ክትብል እሞ ብርክኽ ክንብል ከለና እቲ ጾር ይለዓል። ጾር ክለዓል ከሎ ክፍለጠና ኣለዎ። ምኽንያቱ ምስቲ መንፈስ ተሰማሚዕና ከም ዘለና ምልክትና ስለ ዝኾነ። ብዘይ ምጥርጣር፣ ብዘይ ምክፍፋል ልቢ ንጸሊ ማለት ንጽሊ እንዲና፣ ክንጽሊ ከለና ግን ክንዲ ምንታይ ኣምላኽ ከም ዝሰምዓና ርግጸኛታት ኮይንና ኢና ንጽሊ ዘለና። ክንዲ ምንታይ ኢና ርግጸኛታት ክንጽሊ ከለና? ዋ ንጽሊ ኣለና ኣይንበል። ኣምላኽ ይሰምዓና ከም ዘሎ ክንፈልጥ ኣለና። ኣምላኽ ይሰምዓና ከም ዘሎ ምልክትና ድማ ኣብቲ መንፈስ ኣቲና፣ ምስቲ መንፈስ ኣምላኽ ጥራሕ ተተሓሒዝና፣ ነቲ መንፈስ ሰንስ ክንገብሮ ከለና ጥራሕ። እንድሕር ደየለ ኮይኑ እንተስ በቃ ግዜና ኣይነጥፍእ። ጽና ዕንግርግር ክንብል ኣይንውዓል። እንተስ በቃ እንድሕር ደይ መጸት መንፈስ ንግደፎ። ንውጻእ። ካልኣይ ምስ መን ኢና ንጽሊ እንድሕር ተባሂሉ ምስ ካልኦት ኮይና ድማ ክንጽሊ። ምኽንያቱ ከምኡ እዩ ዝብል ኣብቲ ፍቕዲ 16 ናይቲ ምዕራፍ 5 ያዕቆብ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ሓድሕድኩም ከኣ እንታይ ግበሩ ኢሉ? ጸልዩ። ፍቓድ ኣምላኽ እዩ በቃ ምስ ኣሕዋትና ኮይና ክንጽሊ። ምስ ኣገልገልትና ኮይና ክንጽሊ፣ እንታይ ዓይነት ኣገልገልቲ እዮም ፈሊጥና ክንጽሊ፣ እንታይ ዓይነት ኣገልገልቲ እዮም ፈሊጥና ክንጽሊ፣ ሓደ። ካልኣይ ድማ ምስ ካልኦት ምስ ኣሕዋት ኮይንካ ከኣ ክትጽሊ። ኣብ ነንሕድሕድና ጾርና ክንጸዋወር የድልየና እዩ። እግዚኣብሔር ንኻልኦት ክንጽሊ ከለና ድማ በረኸት ኣምላኽ ኣባና ከም ዝወርድ ክንፈልጥ ክንክእል ኣለና። ንብዙሓት ብዝጸለናዮ መጠን ናህና በረኸት እንዳበዝሐ እዩ ዝኸይድ። ብዙሕ ግዜ ብዛዕባ ርእሰይ ኣይጽልን እየ፣ ክጽሊ ከለኹ ሓጻር እየ። ብዙሕ ግዜ ዘሕለፍክዎ ዘበነይ ምጽላይ እዩ። ኣሕዋት ምጽላይ፣ ስለ ደቅና ምጽላይ፣ ስለ ናይ ነፍሲ ወከፍ ኣደ ደቃ ሽሙ ተጻሒፉ ምጽላይ፣ እዚ እዩ ዘበንና ሓሊፉ። እዚ ስለ ዝጸለና ግን ድሕር ኢልና ተሪፍና እንድሕር ደኣ ኢልክን ኣይተረፍኩን። በረኸት ኣምላኽ መመሊሱ ኣብ ቤተይ ክበዝሕ ርእየዮ። ስለዚ ምናልባት ኦይ ንርእሰይ ከማን ኣይጸለኹን ዝበሃል ነገር ኣይትበሉ። ጸልያ፣ ንኻልኦት ጸልያ፣ ንኻልኦት ግዲ ይሃልኽን፣ ንዝተሸገሩ ርኢኽን ጸልያ፣ ንዝሓመሙ ርኢኽን ጸልያ። ምንም ነገር ኣይጎድለክን እዩ። እግዚኣብሔር በረኸቱ ኣብ ቤትክን መሊእዎ ክጸንሕ እዩ። እግዚኣብሔር ብዙሕ ነገር ኣብ ውሉድክን ክገብር እዩ። ብትጽልዮ ነገር ንኻልኦት ስለ ትቃትትኦ ኩሉ ግዲ ስለ ዘለክን፣ ጎይታ ድማ ስለ ቤትክን ግዲ ኣለዎ። ጎይታ እሙን እዩ። ንርእስና ኣይንጸሊ ማለት ኣይኮነን። ክንጽሊ ይግብኣና እዩ። ክንጽሊ ከለና ግዜ ኣለና፣ ስቕ ኢልና ኣይኮንናን ንድቅስ። ክንትስእ ከለና ስቕ ኢልና ኣይኮንናን ንትስእ፣ ንጽሊ ኢና። ግን ግዲ ካልኦት ኣሕዋት ይሃልወና። ግዲ እሱራትና ይሃልወና። ግዲ እዞም ዝጠፍኡ ዘለዉ መንእሰያት ይሃልወና። መዓስ ክነቐምጦም? እቲ ግዜ ሕጂ እዩ። ሕጂ ንጸሊ። እግዚኣብሔር ይባረክ። ሳልሳይ ክንጽሊ ከለና ድማ ዕላማ ይሃልወና። ብዛዕባ ምንታይ ኢና ንጽሊ ዘለና? ንሓልም፣ ንመድብ። ዳንኤል እንታይ ገይሩ ይብል? ናይ እግዚኣብሔር ቃል ምዕራፍ 1 ሓሊኖም። እንታይ እዮም ሓሊኖም እንድሕር ደኣ ኢልና? ብልዒ ንጉስ ከይበልዑ። ምኽንያቱ እቲ ዝቕረብ ዝነበረ መኣድታት ንጣኦታት እዩ ዝቕረብ ዝነበረ። ብናይ ጣኦታት መንፈስ እዩ ዝሕረድ ዝነበረ። ስለዚ በዓል ዳንኤል እንታይ ኮይኖም? ሓሊኖም። ምሕላን ዝበሃል ነገር ኣሎ። ንኽንጽሊ ንሓልም፣ ንኽጽሊ ኣለና። እዚ ንምንታይ ኢና ንጽሊ እንተ ኢልና፣ ምስ ጎይታ ክንራኸብ ምእንቲ። በብዕለቱ ምስ ጎይታ ርክብ ክህልወና ኣለዎ። ምስ ጎይታ ንራኸቦ ድማ ብምንም መንገዲ ኣይኮነን፣ ብጸሎት ጥራይ። እዚ ኢና ክንሕዞ ደልየዮ ዘለኹ። ቃል ኣምላኽ ክነንብብ ንኽእል ኢና፣ ብምሉኡ ክነጽንዖ ንኽእል ኢና፣ ብዙሕ ስብከታት ክንሰምዕ ንኽእል ኢና፣ ብዙሕ ኮንፈረንሳት ክንከይድ ንኽእል ኢና። ጥራሕ ስለ ዝሰማዕናዮ እቲ ቃል ምስ ጎይታ ተራኺብና ማለት ኣይኮነን። እቲ ምንጪ እየ ዝዛረብ ዘለኹ። ምንጪ ምስ ጎይታ ምርኻብ ጸሎት። ብጸሎት ጥራይ ኢኻ ትራኸብ። ምስ ኣቦኻ ዋን ቱ ዋን ኮኔክሽን ዝህልወካ ካልእ ወላ ሓደ ዘይሰምዖ ጸሎት። ህይወትና ብኻልእ ምንም ሳቲስፋይ ክትኮን ኣይትኽእልን እያ። ጎይታ ክህሉ ኣለዎ፣ ክዛረበና፣ ክንዛረቦ። ጸሎት፣ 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 ንኹሉ ነገር ጸሎት፣ ጸሎት። ንሓልም፣ ሓለምቲ ንኹን፣ ክጽሊ ኣለኒ። ንኣነ ጸላይት ክኾን ኣለኒ፣ ስለ ደቀይ ክጽሊ ኣለኒ፣ ስለ በዓል ቤተይ ክጽሊ ኣለኒ፣ ስለ ስድራ ቤተይ ክጽሊ ኣለኒ። ግዲ ኣለኒ እምበር፣ ምኽንያቱ ኣነ እየ ዝፈልጥ። ሓቀይ? እንድሕር ካብ ቤትክን ሓደ እስኽን ኮንክን ድሒንክን፣ ግዲ ኣለክን ስለ ኩሉ ቤተሰብ ክትጽልያ። ምኽንያት ምድሓንና ምኽንያት ኣለዎ። ክንጽሊ። እግዚኣብሔር ይብል ኣብቲ ታሕቲ ሽዑ 17 18 ከንብቦ እሞ፣ ኤልያስ ከማና ዝድኻሙ ሰብ እዩ ዝነበረ። ዝናብ ከይዘንብ ከኣ ጸለየ። 3 ዓመትን 6 ወርሕን ኣብ ምድሪ ከኣ ዝናብ እንታይ ኣይገበረን? ኣይዘነበን። ከም ብሓድሽ ድማ ጸለየ፣ ሰማይ ከኣ ዝናብ ሃበ፣ ምድሪ እውን ፍሬኣ ኣብቆለት። ኤልያስ ሰብ ዶ ኣይኮነን? ከም ሰብ ዝሃድም ዝነበረ፣ ከም ሰብ ዝፈርሕ ዝነበረ፣ ኤዛቤል ተሳድዶ ዝነበረት፣ ፈሪሑ፣ በቃ ውሰደኒ፣ ኣነ ወላ ሓንቲ ነገር ክገብር ኣይክእልን ዝብል ሰብ ዶ ኣይኮነን ነይሩ? ልክዕ ከምዚ ንሕና ንገብሮ። ግን ብዝተዛረቦ ቃል ድማ ነገራት ክሰልጡን፣ ነገራት ድማ ጠጠው ክብሉን ርኢና። ከምኡ ክንገብር ኣይንኽእልን ዲና ኮይና? ንኽእል እባ። ይከኣል እዩ። ይከኣል እዩ። ጠቓሚ ነገራት ክንጽሊ ንመድብ። ካብ ሰዓት እዚ ጀሚርና እንታይ ንግበር? ክንጽሊ ንመድብ። ክንደይ ዘድልየክን ኣይፈልጥን እየ፣ 30 ደቂቕ ድዩ 1 ሰዓት ድዩ? ፍሉይ ዝኾነ ክንጽሊ ከለና ድምጽታት ዘለዎ ነገር ኩሉ ጸጥ ይበል። ከምዚ እንዳጸለኻ ቴሌቪዥን እንዳረኣኻ ኣይኮነን። ከምዚ እንዳጸለኻ ቆልዓ እንታይ ይገብር ኣሎ ኣይኮነን። ካብ ኩሉ ነገር ተፈሊኻ ምስ ጎይታ ኮይና ንዛረብ ዘለና፣ ምስቲ ሰማይን ምድርን ዝፈጠረ፣ ብስትንፋሱ ብቓል ነገራት ኩሉ ጠጠው ዘበለ ኣምላኽ ኢና ንዛረብ ዘለና። ሎሚ እኮ በቃ ኣቃሊልናዮ ከምዚ መሓዛና በቃ የሱስ፣ የሱስ። ኖ፣ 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 ኖ። ምስቲ ዓብዪ ኣምላኽ ከኣልነቱ ፍጹም ዘይብጻሕ፣ ልዕሊ ኩሉ ዝኾነ፣ ኩሉ ዝፈጠረ፣ ኩሉ ኣብ ኢዱ ዝኾነ፣ ብሓንቲ ምርኣይ፣ ብሓንቲ ቆላሕታ ድማ ዓለም ምልእቲ ኣብ ኢዱ ገይሩ ዝርኢ፣ ምሉእ ዓለም እየ ዝብል ዘለኹ። ብሓንሳእ ከምዚ ገይሩስ ኩልና እንታይ ንገብር ከም ዘለና ሪኣና። ዘገርም ኣምላኽ እኮ እዩ። ምስኡ ኢና ንጽሊ ዘለና። ስለዚ ነገራት ኩሉ ጸጥ ክብል ከም ዘሎ፣ ግዜና ፍሉይ ክኸውን ከም ዘሎ፣ ልክዕ በቃ በዓል ቤት ምስ ወጸስ እንድሕር ኣቑሑት ኣምስ፣ ኣቑሑት ክሓዝ ገጠምጠም ኣይበል፣ ንግደፎ። ኩሉ ዕጽው፣ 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 ዕጽው ኣቢልካ፣ እዚኣ ጥዕምቲ ሰዓት ድያ? ምችእቲ ሰዓት ድያ ሽዓ? ቆልዑ ትምህርቲ ከይዶም ድዮም? ተንበርከኺ! ተንበርከኺ ሽዑ! ቴሌፎን ኣጥፍኦ። ወጨለ፣ ኣብ ክስቶ ክረኽባ ኣለና። ኦ፣ ጎይታ ደኣ ከማን ይሰርሕ ኣይሰርሕን ይኸውን። ኩሉ ኣጠፋፍእ ኣቢልክን ጽምዋ ዝኾነ 30 ወይ ከዓ 1 ሰዓት ምሉእ ምስ ጎይታ ግዜ ኣሕልፋ። ኣሜን። እዚ ንመድቦ ክንብል ከለና ካብ ሎሚ ምሸት እዩ ክጅመር። ኣሜን። ጽባሕ ድሓር ጽባሕ ኣይኮነን። ምኽንያቱ ለውጢ ጎይታ ክገብር ክኽእል ኣለዎ። ኣሜን። እዚ ለውጢ እዚ እንድሕር ደኣ ገይሩ እዩ፣ እቲ ፍሉይ ዝኾነ ምስክርነተይ ንዓኻትክን ሓደ መዓልቲ ብኣጋጣሚ መጽየ ዝነግረካ። ኩሉ ቴሌቪዥን፣ ቆልዑ፣ ዕላል ክንጽሊ ከለና ናይ ጸሎት ኣርእስቲ ይሃልወና። ስኡል ንዓጀውጀው ኣይንበል። ኣርእስቲ ከይሓዝና ምስ ጎይታ ንዛረብ። ዳዊት እተን ኣእማን ምሩጻት ሒዙ ክመጽእ ከሎ እንታይ ክገብር እዩ መጺኡ? ታርጌት ክወቅዕ እዩ መጺኡ። ሓቀይ? ግንባር ጎልያድ እንታይ ክገብሮ እየ? ከልህሎ እየ ኢሉ መጺኡ። እንታይ ጸሎትኪ? እንታይ እቲ ርእስቲ ጸሎት? ክስተኻ፣ ክስተኻ ኣይነ፣ ኖ፣ ኖ፣ ኖ። ሎሚ ክጽሊ እየ። ዝጽልየሉ ኣርእስቲ ድማ እዝን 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 እዩ። ጎይታ እዚ ነገር እዚ ቀልጢፉ ክገብረለይ ክኽእል ኣለዎ። ሶልቭ ክኸውን ዘለዎ ነገር፣ ኢመርጀንሲ ዝኾነ ነገር ሒዝካ ትቐርብ። ግንባሩ ክንህል ዘለዎ ነገር፣ ክውቃዕ ዘለዎ ነገር፣ ስራሕ ጸልማት እንድሕር ኮይኑ ናይ ጸልማት ስራሕ፣ እግዚኣብሔር ክኸፍቶ ዘለዎ ደገታት እንተ ደኣ ኮይኑ ደገታት ክኸፍት እግዚኣብሔር። ሽዑ ሽዑ እኮ እዩ ዝገብሮ እግዚኣብሔር። እቲ ፖዚሽንና ኣይፈለጥናን ኣለና። ናይ ጸሎት ፖዚሽን ኣለዎ፣ ስርዓት ኣለዎ፣ ሕጊ ኣለዎ። ምኽንያቱ ምስቲ ዓቢ ኣስቴር እኮ ነቲ ከምኣ ዝኾነ ሰብ እኮ እዩ። ኣስቴር ሓቀይ ንጉስ ኣሓሽውሮስ ሰብ እኮ እዩ። ነቲ ንጉስ ንኽትሪኦ ሲ ዓመት ሙሉእ እንታይ ኮይና? ተዳልያ። በቃ ተፋሕፊሑ እዩ፣ ተጸርዩ እዩ። ዓመት ሙሉእ ኣብ ቅድሚ ንጉስ ክትቀርብ ክንደይ ደቂቕ እዩ ዘድልየና ኣብ ቅድሚ ጎይታ ክንቀርብ? ክንደይ ሰዓታት የድልየና? እዚኣ ሓንቲ ሰብ ንንጉስ ክትቀርብ ዓመት ሙሉእ ወሲዱላ። ንሕና ኣብ ቅድሚ እግዚኣብሔር ክንቀርብ ከመይ ዓይነት ጽሩያት ክንከውን ኣለና? ጎይታ ክዳንና ኣይኮነን ዝደልዮ። ጎይታ ጨና ተለኺና ክንመጾ ኣይኮነን ዝደሊ። ጽሩይ ልቢ ሒዝና ክንመጽእ። ኣሜን። ጀስት ምንብርካኽ። ልብና ስብር ኢሉ በቃ። ክንወድቕ ከለናስ ተፈሊጡና በቃ ጎይታ ናባኻ መጸና። እዚ ነገር እዚ ክትገብሮ ትኽእል ንስኻ ጥራይ ኢኻ። እዋይ ክንደይ ነገር ኣስጊሩኒ መሲሉክን እግዚኣብሔር ከምኡ ስለ ዝበልክዎ ክንደይ ነገር። ስቡር ልቢ እዩ ዝፈቱ እግዚኣብሔር። ኣነ ስቡርን ቅጥቁጥን ልቢ እየ ዝፈቱ። ሕምሽሽ ክብል ክኽእል ኣለዎ ሰብ እዚ። እዚ ትዕቢት እዚ እንታይ ክኸውን ኣለዎ? ሕምሽሽ ድቕቕ ይብል እሞ ኣብ ቅድሚ ጎይታ ብርክኽ ክትብል ከለኻስ ገና ከይበልካዮ ከለኻ ብምስጋና ምልእ ኣቢሉስ ደሓን ምጽላይ ኣየድልየካን እዩ። ኣንታ ጎይታ መሊስካዮ እምቢሉ ኢኻ ተመሊሱ ድማ እዩ። ንጸሊ ክሳዕ መዓስ? ክሳዕ ንጸሊ፣ ክሳዕ ንጸሊ፣ ክሳዕ ነብስና ኣብ ናይ ጸሎት ህይወት ንረኽባ ንጸሊ። ህይወትና ኣብቲ በረኽቲ ደይባ ክሳዕ ንሪኣ ንጸሊ። ህይወትና ምስ ጎይታ ተጣቢቓ ክሳዕ ንሪኣ ንጸሊ። ክሳዕ መዓስ? ክሳዕ መንፈስ ኣምላኽ በቃ ኣብ ውሽጥና ኣትዩ ስርሑ እንዳሰርሐ እንዳረኣናዮ ንጸሊ። እዚ እዩ ንቤተ ክርስቲያን ዝቕይራ፣ ንቤትና ዝቕይሮ፣ ህይወትና ዝቕይሮ፣ መነባብሮና ኩሉ ዝቕየር፣ ህይወትና ኩሉ ዝቕየር፣ ንፍወስ፣ ንሓዊ ሽዑ እዩ። ሰባት ዋይ እግዚኣብሔር ከምዚ ገይሩለይ ብዘይ መድሃኒት፣ ብዘይ መድሃኒት ክትሓዊ ትኽእል ኢኻ። ህይወትካ ምስ ጎይታ እንታይ እንድሕር ደኣ ኮይኑ? እንድሕር ደኣ ተስተኻኺሉ። ጎይታና የሱስ ክርስቶስ ሓደ ዓቢ ነገር ዝበሎ ኣብ ማቴዎስ ኣሎ። ብጣዕሚ ደስ ዝብል ቃል። ማቴዎስ ምዕራፍ 21 13፣ ቤተይ ቤት ጸሎት እያ። ንርኣዮ፣ ነቲ ቃል እንድሕር ርኢናዮ እዩ ኣብ ውሽጥና ዝኣቱ። ማቴዎስ ምዕራፍ 21 ፍቕዲ 13፣ ጎይታና የሱስ ክርስቶስ ከምዚ ኢሉ፣ እንታይ ኮይኑ እዩ ቤተይ ቤት ጸሎት እያ ዝበለ? እንታይ ስለ ዝረኣየ እዩ? እንድሕር ኢልና ልዕል ኢልኪ ዘሎ እሞ ኣንብብልና። የሱስ ናብ መቕደስ ኣምላኽ ኣተወ፣ ንኹሎም ሸየጥትን ተሻየጥትን ከኣ ኣብ ቤት መቕደስ ኣውጽአ። ሰደቓ ሸረፍትን መንበር ሸየጥትን ርግብን ደንቀረ። ንሱ ኸኣ፣ ቤተይ ቤት ጸሎት ትበሃል ጽሑፍ እዩ፣ ንስኻትኩም ግና በዓቲ ጓሓሉት ገበርኩምዋ በለ። ዕዉራትን ሓንካሳትን ከኣ ናብቲ ቤት መቕደስ ናብኡ መጹ፣ ንሱ ድማ እንታይ ስለ ዝኾነ ቤተይ ቤት ጸሎት ኢላ ስቕ ኢሉ ድዩ ኢሉ? እንታይ ርእዩ? እንታይ ርእዩ? ሎሚ ኣብ ቤት ኣምላኽ ጎይታ እንታይ እዩ ዝርኢ ዘሎ? ቤተይ ቤት ጸሎት እያ እዩ ዝብል ዘሎ ጎይታ። ቤተይ ቤት መቕደሰይ እንታይ እያ? ቤት ጸሎት እያ። ንስኺ ቤት ጸሎት ኢኺ። ኣብ ውሽጥኺ ቤት መቕደስ እዩ ዘሎ። ኣብኡ ክንግዱ ሓቀይ ርኢና ኣለና ኣብ ኣስመራ። ደሓር ክዝክሮ ከለኹ ኣብዚ መጽየ ክሓስቦ ከለኹ ጻሕልታት፣ ሰብትታት ኣብቲ ቤተክርስትያን የለን? ኣይረኣናን? ኣይረኣኽንን? ኣብዚ ዲኹም ተወሊድኩም ኩልኹም? ጻሕሊ፣ ሰቲ፣ ዕጣን፣ ጀበና ኣብቲ ናይ እንዳ ስላሴ ናይ እንዳ ማርያም ኣፍ ደገታት ይርኢ ነይረ። እዚ ብዙሕ ኣይፍለጠንን ሽዑ። ኣብዚ መጽየ ምስ ናይ ጎይታ ብዙሕ ምስ ተጣበቕኩ ግን ብምሉእ እዩ ዝመጸለይ እቲ ነገራት። እሱ ኣብ ቤት ኣምላኽ በቃ ኣብ ኣፍ ደገ ደጌታቱ ክንዲ ምስጋናን ዕልልታን ዝመልእ ሸቐጥ ገንዘብ ጎይታ ንዑ እዩ ደንኪልዎ። ሎሚ ካብ ውሽጥና ሱር መሰረቱ እግዚኣብሔር ሸቐጥ ዝኾነ፣ ገንዘብ ዝኾነ፣ ፍትወት ዝኾነ፣ ድሌታት ዝኾነ፣ ንዓይ ይጥዓመኒ ዝበለ ኩሉ እግዚኣብሔር ይደንኩሎ። ንስኺ ቤት ጸሎት ኢኺ፣ ናይ እግዚኣብሔር ቤት ጸሎት፣ መቕደስ ኣምላኽ። ቤተይ ቤት ጸሎት እያ። ነዚ ድዩ ከምኡ ኢሉ? ጎይታ ነዚ ድዩ ኢሉ? እዚ ድዩ ቤት ጸሎት? እዚ ይጽሊ ድዩ? እዚ ይሰምዕ ድዩ? ህይወትኪ ቤት ጸሎት እዩ ንዓይ። ከተምልኺ እየ ዝደልየኪ። To worship him, that's it. ኣሜን። ጎይታ እሱ እዩ ዝደሊ። ኣሜን። ኦ፣ ንመን ኮን እዩ? ቤተክርስትያን እኮ እዩ። ናይ እንዳ ሚነሶታ ዘላ ቤተክርስትያን፣ ናይ እንዳ ኖ፣ ኖ፣ ኖ። ንዓኺ። ንሕና ቤት ጸሎት ናይ ኣምላኽ ኢና። ውሽጥና ብጸሎት ክመልእ ይግብኦ እዩ። ንሕና ኢና መቕደሱ፣ ንሕና ኢና ንለዓል። እዚ ኣይኮነን ክለዓል። ክንርኢ ከለና፣ ክንሓስብ ከለና፣ እታ ትንጠቕ ወይ ድማ እታ ትለዓል ቤተክርስትያን ንዓኣ ንርኣያ። ንሳ ድማ ንሕና ኢና። እቶም ክርስትያናት ድማ ምስ መገጣጢኦም መሚኦም እንታይ ምስ ኮኑ? ምስ ተገጣጠሙ። መን? ኣነ ንስኻትኩም። ኢድ፣ እግሪ፣ ኣፍንጫ፣ ዓይኒ ኮይንካ ምስ ተገጣጠምካ ርእስኻ ኮይኑ ይመጽእ። ርእሳ ናይዚ መንደቕ ኣይኮነን፣ ክርስቶስ። ክርስቶስ ንዓይ ዝሞተለይ፣ ካብ ሓጢኣተይ ድማ ዘጽረየኒ፣ ንዓይ ክወስደኒ ስለ ዝኾነ። ግዲ ቤት ህንጻታት ደልዩ ኣይኮነን እግዚኣብሔር። ግደይ ስለ ዘለዎ እዩ። ደሙ ስለ ዘፍሰሰለይ። ኣነ ቤት መቕደሱ ማሕደሩ ክኸውን መሪጹኒ እግዚኣብሔር። ኣሜን። ናቱ ክኸውን ኣነ ዘይምምራጸይ ድማ ዘሕዝን ነገር እዩ። ሎሚ የሕዋተይ፣ ናይ ጎይታ ክንከውን ዘይምምራጽና ዘሕዝን እዩ። ንሕና ናይ ጸሎት ማሕደር ኣብ ውሽጥና ኣለዎ እግዚኣብሔር ክሰምዖ ዝደሊ፣ ኩሉ ግዜ ናብኡ መጺና ክነዛርቦ ዝደልየና ኣምላኽ ኣሎ። ቤት መቕደሳት ኣይንጠምቶ፣ ዕምባባታት ኣይንጠምት። ከም ዝደለየ ይጸብቕ ቤተክርስትያን። ኣብ ጽቡቕ ኮንካ ምምላኽ ጽቡቕ እንድዩ፣ ግን ካብኡ ዝጸበቕ ግን ኣብ ውሽጥና ኣሎ። ካብኡ ዝጸበቐ ወርሽፕ ክንገብሮ ዘለና፣ ኣዶር ክንገብሮ ዘለና፣ ኤግዛልትድ ክኸውን ዘለዎ ኣምላኽ ግና ኣብዚ ኣሎ። ምሳና እኮ እዩ ዘሎ፣ ኣብ ውሽጥና እኮ እዩ ዘሎ። ስቕ ኢልና ሃረብሎ ኣይንበል። ምሳይ ኣሎ ንበል። ምሳና እዩ። ክዓዪ ክሰርሕ ምሳና እዩ። ኣሜን። ከውፅኣና ምሳና እዩ። ከጥሕሰና ምሳና እዩ። ንብዙሓት ክንረብሕ ምሳና እዩ። እሱ ጥራሕ ይሃሉ ኣሕዋተይ ምሳና። ሃሉ ንስኻ ምሳይ ምሳይ ጽኑዕ እዩ ብኣኻ ልበይ ተኣማሚነ የሱስ ርግጽ እዩ ዓወተይ። ሃዩ እምበር ንስኻ ምሳይ ምሳይ ጽኑዕ እዩ ብኣኻ ልበይ ተኣማሚነ የሱስ ርግጽ እዩ ዓወተይ። ኣረጋጊጽናሉ ክንወጽእ ኢና። ተኣማሚንናሉ ክንወጽእ ኢና። የሱስ ጎይታ ኣብ ውሽጥና ከም ዘሎ፣ ናይ ጸሎት ህይወትና ሪቫይቫል ከም ዝረኸበ ሎሚ ኣሚንና ንወጽእ ኢና። ኖ፣ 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 ኖ። እዚ ናይ ጸሎት ህይወት ሎሚ እዩ ዝሕደስ። እዚ ዝፈረሰ ሎሚ እዩ ተሃኒጹ ንወጽእ። እግዚኣብሔር ዝተባረኸ ይኹን። የሱስ ጎይታ። ቤት ጓሓላሉት ኢሉ ንመን ዝዛረብ ዘሎ መስለና ኣሎ? ንዓይን ንዓኻትክን። ንወላ ሓደ ካልእ ኣይኮነን እግዚኣብሔር። ሎሚ ጎይታ ጸለይቲ ኣዴታት ይደሊ ኣሎ። ቅድሚ ናብኡ ምኻደይ ብጣዕሚ ብዛዕባ ጸሎት ዝተዛረቡ ክልተ ጥቕሲ ኣሎ ክነግረክን እየ። ኣብ ኤርምያስ ምዕራፍ 7:11 ቀልጢፍክን እንተ ደኣ ኣውጺእክንኦ ኣንብብኦ። ኤርምያስ 7:11፣ ኢሳያስ 56 ፍቕዲ 7 ከይበልናዮ ምእንቲ ክንሓልፍ። እግዚኣብሔር ቀለም፣ ናይ እግዚኣብሔር ቃል እንታይ እዩ እንድሕር ደኣ ኢልና፣ ኣብ ብሉይ ኪዳን ኮይኑ ዝተዛረቦ እግዚኣብሔር ኣብ ሓድሽ ኪዳን ድማ እንድሕር ደኣ ተደጊሙ ጽኑዕ እዩ። በቃ ማሕተም ተገይርዎ እዩ ማለት እዩ። ገለ ቀደም ኣብ ብሉይ ኪዳን ዝተዛረቦ ሕጂ ኣብ ሓድሽ ኪዳን እንድሕር ደኣ ዘይተደግመ ግን ኣብ ሓድሽ ኪዳን ኣሎ ኢልና ጠጠው ኣይንበል። ምኽንያቱ ጎይታ ኣየሐድስዎ ኩሉ ነገር። ካብ ብሉይ ኪዳን ተዛሪብዎ ዝነበረ ኣምጺኡ ኣብ ሓድሽ ኪዳን እንድሕር ተዛሪብዎ ግን እሱ ጽኑዕ እዩ። ቤተይ ቤት ጸሎት እያ ኢሉ እዩ እግዚኣብሔር ኣብ ብሉይ ኪዳን፣ ኣብ ሓድሽ ኪዳን ድማ ከምኡ ኢሉ። ኣበይ ኣውጺእኺ ኣለኺ? 7። ካልእ ሰብ ድማ ኤርምያስ 7:11 እንድሕር ኣውጺእኽን ኣንብባልና ኢኽን። ቤተይሲ ንኹሎም ህዝብታት ቤት ጸሎት ክስመይ እሞ፣ ንኣታቶም ናብ ቅዱስ ከረነይ ከምጽኦም፣ ኣብ ቤት ጸሎተይ ከኣ ከሐጉሶም እየ። ኣሜን። ዝሓርር መስዋእትታቶምን መስዋእትታት ሕሩዶምን ከኣ ኣብ መሰውእየይ ቅቡል ክኸውን እዩ። ኣሜን። ኣሜን። ንኹሎም ህዝብታት እንታይ ክትከውን እያ? ቤት ጸሎት ክትከውን። ሕጂ እዚ ምእንቲ ኣስምር ኣቢልናሉ ቅኑዕ ከም ዝኾነ ፈሊጥና ክንወጽእ፣ ንኹሎም ህዝብታት ማለት ኣብ ቤተክርስትያን ዘይብሉ ቦታታት ዝነብሩ ሰባት ኣለዉ። ንጎይታ ግን ዘምልኽዎ። ንጎይታ ግን እንታይ ዝገብርዎ? ዘምልኽዎ፣ ዝግዝእዎ። ንዕኦም እንታይ እያ? ቤቱ ቤት ጸሎት እያ። ኣብ ቤተክርስትያን ስለ ዘለና ጥራሕ ኣይኮነን። ንዕኡ ትኣምን ነፍሲ ዘበለት ኩላ ቤቱ ቤት ጸሎት እያ። ህይወቱ ቤት ጸሎት እያ። ንኹሎም ህዝብታት እዩ። ቤተይ እንታይ ክትስመ እያ? ቤት ጸሎት ክትስመ እያ። ኤርምያስ 7:11 ዘውፅኣ እንድሕር ደኣ ሃልዩ። እዛ ብስመይ እተሰመየት ቤት ዶ ኣብ ቅድሚ ዓይንኹም በዓቲ ጓሓሉት ኮይና? እንሆ ኣነ ባዕለይ እርኢ እየ ይብል እግዚኣብሔር። እዚ እቲ ከነንብቦ ዝጸናሕና ኣብ ማቴዎስ ቃል እዩ። እዚ ኣርጊጽና ንፍለጥ። እግዚኣብሔር ይባረክ። ኣብ መጽሓፍ ቅዱስ ክዛረብ ከሎ ብዛዕባ እቲ ብስለ ሓጢኣቶም ዝስእዎ ዝነበሩ መሰውእታት ኩሉ ዝመጽእ ዝነበረ በጊዕ፣ ስለ ሓጢኣተይ በጊዕ ሒዘ ዝኸይድ ዝነበርኩ ኣብ ሓድሽ ኪዳን ኣይተደግመን። ስለዚ ኣይሰርሕን እዩ ንሱ። ምኽንያቱ ንኹልና ገንሸል ፋሲካ ኮይኑ ዝተሓረደልና ዝሞተልና ሓደ የሱስ ክርስቶስ ስለ ዝኾነ እግዚኣብሔር ዝተባረኸ ይኹን። ስለዚ እዚ ሓድሽ ኣብ ብሉይ ኪዳን ዝነበረ ኣብ ሓድሽ ተደጊሙ ዘሎ ቤቱ ቤት ጸሎት እዩ። ኣይትልወጥን እያ። ቤተይ ቤት ጸሎት እያ ኢሉ። ስለዚ ቤት ጓሓላሉ ኣይንግበራ ንሕና። ኣብ ውሽጥና ካልእ ዓይነት ድራማ ኣይነቐምጥ። ጎይታ ጸለይቲ ኣዴታት ይደሊ ኣሎ። ጸለይቲ ኣዴታት፣ ጸለይቲ ኣሕዋት ይደሊ ኣሎ እግዚኣብሔር። ጸለይቲ ክንከውን ድማ ፍቓድ ኣምላኽ እዩ። ኣብ ኤርምያስ ምዕራፍ 9 ከይድና እንድሕር ደኣ ኣንቢብናዮ፣ ጎይታ ብጣዕሚ ዝደልዮ ነገር፣ ጎይታ እንድሕር ኣብ ቃሉ ተዛሪቡ ድማ ክንገብሮ ዝግብኣና እዩ ማለት እዩ። ኤርምያስ 9:17 ክሳብ 22 እንድሕር ደኣ ኣንቢብና፣ ጎይታ እንታይ ይደሊ ኣሎ? ጸለይቲ ኣዴታት። በኸይቲ ኣንስቲ ማለት ዝነብዓ፣ ዝቑስማ፣ ስለምንታይ? ስለ ህዝበን፣ ስለ ሃገረን፣ ስለ ውሉደን እንታይ ዝገብራ? ዝበኽያ፣ ዝቑስማ። ንዓን ጥራሕ ቆዝማ ኣይኮነን፣ ንደቅኽን ድማ ድጉዓ ቆዘማ መሃረን። ንምህረን ኣለና ደቅና ከመይ ከም ዝጽመም። ነተን ለባማት ድማ እዩ ደስ ዝብል ነገር ለኣኽለን። እስኪ ሎሚ ለባማት ኣለዋ ተባሂሉ ይለኣኸልና እስኪ። ደስ ተብለኩም እኮ ክርስቶስ ለባም እያ። ናብኣ እስኪ ክኸይድ ድውል ኣቢለ ክትመፀኒ ዶ ደልየ ከለኹ። ዋይ ክትድለ ከለኻ ከጥዕም፣ ዋይ ክትድለ ከለኻ ከጥዕም። ከምኡ ዶ ንኹን? ንድለ፣ ክንቃትት ንድለ፣ ለባማት ከነማኽር ንድለ፣ ንድለ በቃ። ረዘንቲ ለባማት፣ ንምዝራብ ኣዚና ኣዚና ዝደንጎና፣ ንምስማዕ ቅልጡፋት ዝኾንና። ሓደ ሓደ ግዜ በቃ ገለ ድሕሪ ኢልና ሰብ ስልካ ድማ ምንም ኣቢልና ንድረቁስ ከምዚ ወ ከምዚ ወረ ዘሎን ዘየሎን ሽዑ ምፂኻ ምእካብ ነው። ኣዚና ለባማት ደጀናት፣ ከናፍርና ኣዝዩ ዝተቐብዐ፣ ንምዝራብ ኣዚና ዝደንጎና። ኩስቶ ለባም እያ፣ እስኪ ንዓ ኣማኽርዋ። ኣነስ ከምዚ እምበር ሽግር ረኺበ፣ እዋይ ኩስቶ ለባም እያ፣ ናብኣ ኺድ ተማኽረካ ዕሰብ። እሳ ኩሉ ኣብ ውሽጣ እያ። ከምዚ ዓይነት ኣዴታት ዶ ንኹን? እስኪ ነዚ ጀነሬሽን እዚ ክንበጽሖ ምእንቲ፣ ነዚ ጀነሬሽን እዚ ንሕና ኢና ንበጽሖ። እስኪ ጎይታ ኣተስኣኒ በሎ፣ ኣተስኣኒ በሎ። ኣነ ክዓዪ ኣተስኣኒ። ንዓይ በቃ ለባም ጌርካ ኣውጽኣኒ እግዚኣብሔር። መሳርሕቲ ጎይታ ንኹን ኣሕዋተይ። መሳርሕቲ ዶ ንኹን? ኢድ ጎይታ ሒዝና ዶ ንኺድ? ምስኡ ጥራሕ እሞ ንዛረብ፣ ንሕና ሽዑ ንኻልኦት ክንሕግዝ ንኽእል። ምኽንያቱ ኢዱ ሒዛሃና ስለ ዘላ፣ ባዕልና ስለ ዝኸኣልና ኣይኮነን፣ ብናህና ጥበብ ኣይኮነን፣ ብጥበብ ኣምላኽ ምእንቲ ክንምራሕ። እግዚኣብሔር ይባረኽ። ኣብ ያዕቆብ ምዕራፍ 3 ምእንቲ እዚ ቃል እዚ ክገድፈልክን ክብሎ እየ። እግዚኣብሔር ይባረኽ። ኣብ ያዕቆብ ምዕራፍ 3 ካብ 5፣ እዚ ኩሉ ግዜ ተሰሚዑ፣ እዚ ኩሉ ግዜ ተማሂርናዮ፣ እዚ ብዙሓት ኣገልገልቲ ድማ ኣገልጊሎሞ ዝኾኑ ቃል እዩ። ምዕራፍ 3፣ ሶሪ፣ ካብ 5 ክሳብ ምዕራፍ 3 ካብ 5 ክሳብ ኣጸቢቐ ኣጸቢቐ እዚ ከንብቦ ባህ ይብለኒ። ምኽንያቱ ሓደ ሓደ ግዜ ኣብ ውራይ ንኸይድ እሞ ብዙሕ ምግብታት እዩ ዝቐርብ፣ ሓቀይ? ብዙሕ ምግብታት ይቐርብ እሞ ገሌና ካብ ኩሉ ኢና ንወስድ፣ ገሌና ድማ መሪጽና ንወስድ። ካብ ኩሉ ክንበልዕ ንኽእል ኢና፣ ኩሉ ኣኪብናዮ ከድና ወይ ከጥዕየና ወይ ከሕምመና እዩ፣ ሓቀይ? ሓሳብ ሓሳብ ከዓ ከሕምመና እዩ። ስለዚ እንድሕር ነገር ዘረባ ድማ ከምኡ እዩ። ብዙሕ ነገር ኣግበስቢስና ንፈልጥ እንድሕር ደኣ ኮይና ኣብ ውሽጥና ኣትዩ ከሕምመና እዩ፣ ምስ ጎይታ ከዓ የራኽበናን እዩ። ስለዚ ነቲ ንበልዖ ከም ንጥንቀቐሉ ኩሉ ነቲ ንዛረቦ ድማ ክንጥንቀቐሉ ይግብኣና። ከመይ ኢና ንዛረብ? መዓስ ኢና ንዛረብ? ኣበይ ኢና ንዛረብ? ሰለስተ ነገር እዩ ክንፈልጥ ይግብኣና። እግዚኣብሔር ዝተባረኸ ይኹን። ከም ብዙሕ ቃላት ኮይኑ ከም ብዙሕ ድማ ተተርጒሙ ሰሚዕኽንኦ ክትኮና ትኽእላ ኢኽን። ሓፂር ዝኾነ መልእኽቲ ግን ክህበክን እዩ። ከምኡ ድማ ይብል፣ ልሳን ንእሽቶ ኣካል እያ እሞ ብዓብዩ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዩ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመፃ እያ። ልሳን ኣብ ማእኸል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከዓ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብል እንስሳን ባሕርን ብባህሪ ሰብ ይግዛእ እዩ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻኣሎን። ንሳ እንታይ እያ? ዘይትዓርፍ እኪቲ ዝቐትል መርዚ ዝመልአት እያ። ስቕ እንድሕር ኢልካ እንታይ ትኸውን? ስቕ በቃ። ድሕሪ ተዛሪብካ ብዙሕ ነገር እዩ ዝወፅእ። ኣዘራርባና ክኾኖ ዘለዎ ጸለይቲ እንዲና ክንከውን፣ ሓቀይ? ምእንቲ በዚ ክንዛዝሞ ጸለይቲ ዶ ክንከውን ንደሊ ዲና? ለባማት ክንከውን ንደሊ ዲና? ሰባት ናባና ተላኢኾም መጸናናዕቲ ክንከውን ንደሊ ዲና? ኣዘራርባና ከምዚ ይኹን። ዝዛረቦ ዘለኹ ሓቂ ድዩ? ክርስትያናት ኢና፣ ሰዓብቲ ክርስቶስ ኢና። ዝዛረቦ ዘለኹ ዘረባ ምስ ሓወይ፣ ምስ ሓፍተይ፣ ምስ ኣገልገልተይ ሓቂ ድዩ? ሓቂ። Is it true? እዚ ንደቅና ዋላ እዩ ዝጠቕሞ። እንድሕር ንሕና ሓቂ ንዛረብ ኮይና ደቅና ከዓ ሓቂ ንዛረብ። ሓቂ ተዛረብ፣ እዚ ጌርካ ዲኻ ኣይንበሎም። ንሕና ሓቂ ንዛረብ ድዩ? ንሕና ኢና ክንዕረሎም። ሎሚ ንሕና ኢና ንዕረ ዘለና። ካልኣይ፣ ዝዛረቦ ዘለኹ ኣድላይ ድዩ? ስለ ዘድሊ ዲና ንዛረቦ ዘለና ወይስ ሃለውለው ክንብል ኢና ንዛረብ ዘለና? ዝዛረቦ ዘለኹ ጠቓሚ ድዩ? ንገለ ሰብ ይጠቅም ድዩ? ይረብሕ ድዩ ዝዛረብ ዘለኹ? እዚ ልሳንና ክትዕቀብ እንድሕር ደኣ ኮይና፣ እዚ ነገር እዚ ክግበረልና። ክዛረብ ተፈቒዱለይ ድዩ? ዞርካ ጥራሕ በቃ። ኣነ ሓሳብካ ዶ ክትብልና፣ ሓሳብካ ዶ ክትበና ተባሂልና ክሳዕ ንበሃል ሱቕ ኢና። ከም ድሌታ ኣይትምርሓና። ንሕና ንምርሓያ። ንሕና ኮንትሮል ክንገብራ ይግብኣና። ንሕና ክንመልካ ስልጣን ኣለና። ከም ዝደለየቶ ኣፍና ክትዛረብ፣ ኣብ ማእከል ኣፍና ኮይና ከም ዝደለየቶ ክተኮማስዕ ኣይንግደፋ። ክትዛረብ እንድሕር ትህወኻ ኣለኻ፣ ክትዛረብ እየ ዘለኹ። ሓቂ ድዩ ንበላ። ሓቂ ዘይኮነ ሱቕ። ክትዛረብ ደሊኻ ኣለኺ፣ ኣድላዪ ድዩ? ኣድላዪ ድዩ ክዛረቦ? ጠቓሚ ድዩ? ክዛረብ ፍቓድ ሂቦምኒ ድዮም? ዕድል ተዋሂበ ድየ ክዛረብ? ኣረኣእያና ጽሩይ ድዩ? ሞቲቭና እቲ ንዛረቦ ሲ ጽሩይ ድዩ? ሕርኽርኽ ዘይብል ድዩ? ንማንም ዘይሃሲ ድዩ? ንማንም ዘይጎድእ ድዩ? ብዙሓት ሰባት ሰሚዐ ኣለኹ። ከገልግሉ ከለዉ ገለ ሰባት ሲ ይብሉ፣ ንዓይ እኮ እዩ፣ ብዛዕባይ እኮ እዩ ዝዛረብ። ከምዚኣ እንደ ኢለ፣ እዚ ምእንቲ ከጸሪ፣ ምእንቲ እዚ ከይንብል ንሕና ኸዓ፣ እዚ ነገር እዚ ኣፍና ንዛረብ ከለና ድሕሪ ሕጂ እንታይ ንዛረብ ኣለና? ከመይ ንዛረብ ኣለና? ክንዛረብ ፍቓድ ተዋሂቡና ድዩ? እንተተዛረብና ኸ ሓቂ ድዩ? ጠቓሚ ድዩ? ንሰባት ይጠቅም ድዩ? ክንዛረብ ከለና ኸ ካብ ምሉእ ልብና ጽሩይ ኮይኑ ዲና ንዛረቦ ዘለና? ማለት ንማንም ከይሃሰና ዲና ንገብሮ ዘለና? እዚ ናይ ጸሎት ኣደ ትገብሮ ኣፍ እዩ። ዝኾነ ሰብ ኣይክእሎን እዩ። እተን ጸለይቲ ግን ይኽእሉ እዮም። ምኽንያቱ ምስ ጎይታ ስለ ዝዛረባ፣ ናይ ጎይታ ፍሉያት ኣዴታት ስለ ዝኾና። ስለዚ ጎይታ ናብዚ ከብጽሓና ምእንቲ፣ እግዚኣብሔር ቃል ንዓና ዝሰደልና እንታይ ክገብር ኢልና ንብል ኔርና? እንተ ኣሕዋት ኩለን ክብላ ክዝምራ ክጽልያ ከለዋ ክሰምዐን ከለኹ ቃል ዝመጸልና ነቲ ቃል ሰሚዕናዮ ክንከይድ ዘይኮነ ክንትግብሮ እዩ። ስለዚ እዚ መጺኡና ዘሎ ቃል ከነንብቦ ምእንቲ ክንፈልጦ ምእንቲ ሓንቲ ሰብ እንታይ ጌራ ንጓላ ወጻኢ ምስ ከደት ጓላ ነዲኣ ደብዳቤ ብዙሕ ግዜ ትሰደላ ነይራ። ትሰደላ እሞ እታ ኣደ ኸዓ ነቲ ደብዳቤ ትርእዮን እያ፣ ምኽንያቱ ኣይጠቅምን እዩ። ሰልዲያ ትደሊ ዘላ እታ ኣደ። ዳሕራይ እንዳ ክስቶ ኸዓ መኪና ገዚኦም፣ እንዳ ክስቶ ኸዓ ገዛ ገዚኦም ትብላ። እሞ እስኺ ኸ ገዚእኺ ዶ ትብላ። ኣይገዛእኹን። ምኽንያቱ ከመይ ኣለኺ ኣደይ፣ ደሓን ዲኺ እያ ትብላ ኩሉ ግዜ። ደሓን ዲኺ፣ ደሓን ዲኺ ምባል እንታይ ኣይገዝእን እዩ? ገዛ ኣይገዝእን እዩ፣ እዛ ጓለይ መኪና ኣይገዝእን እዩ። ዋይ ማማ፣ እምበር ትኸፍትዮ ኣለኺ እቲ ደብዳቤታት ኣሽሪፍክዮ ዶ ትብላ። እንታይ ከሽርፍ ኢላታ? ምኽንያቱ ነቲ ደብዳቤ እንታይ ኣይገበረቶን? ኣይከፈተቶን። እዚ ገዛ ኣይተገዝአ፣ መኪና ኣይተገዝአ። ምኽንያቱ እቲ ቸክ እንታይ እዩ ዘሎ? ገዛ ዝገዝእ ቃል ኣብዚ ኣሎ። መኪና ዝገዝእ ቃል ኣብዚ ኣሎ። ንኽፈቶ። ንኽፈቶ። ነንብቦ። ጥዕና ዝህብ ቃል ኣብዚ ኣሎ። ናይ ሕቶና መልሲ ዝኾነ ኩሉ ኣብዚ ኣሎ። ንኽፈቶ። ነንብቦ። ኣብዚ ምስትውዓል ኣሎ። ኣብዚ ጥበብ ኣሎ። ኣብዚ ምዕባይ ኣሎ። ኣብዚ ምልዋጥ ኣሎ። ኣብዚ ምእዳብ ኣሎ። ንምእዳብና ዝኸውን ቃል ኣሎ። ንምልባምና ዝኸውን ቃል ኣሎ። ጎይታ ኣይገብርን እዩ ኣይንበል፣ ገይሩ እዩ እግዚኣብሔር። ስለይ ተጻሒፉ ኣሎ፣ እዚ ስለይ ተጻሒፉ ኣሎ፣ እዚ እግዚኣብሔር ይባረክ። ስለዚ ነቲ ዝጸሓፍናዮ ዘበለ፣ ነቲ ዝሰማዕናዮ ዘበለ ኩሉ እግዚኣብሔር ምእንቲ ክገብረልና፣ እግዚኣብሔር ብዘድልየና ዘበለ ኩሉ ድማ ክመልኣና ምእንቲ። ለካ ደው ኢለ ኣለኹ። እስኪ ደው ንበል ኩልና። ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። እስኪ ኩነታትና ንርኣዮ። እግዚኣብሔር ዓቢ ነገር ክገብር እዩ። ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሕቶታተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሃሌሉያ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሃሌሉያ። ዘይዓበበት፣ ተኽሊ ወይኒ ፍረ ተዘይሃበት፣ ኦም በለስ ተዘይዓበበት፣ ተኽሊ ወይኒ ፍረ ተዘይሃበት፣ ከይርኤኹ መስግን ምሟት ነገራተይ፣ ህይወት ክዝርኣሉ ህያው እዩ ኣምላኸይ። ፍኒሕኒሕ ከብሎ ህያው እዩ ኣምላኸይ፣ ህይወት ክዝርኣሉ ህያው እዩ ኣምላኸይ። ፍኒሕኒሕ ከብሎ ህያው እዩ ኣምላኸይ። ሃሌሉያ። በለስ ተዘይዓበበት፣ ተኽሊ ወይኒ ፍረ ተዘይሃበት፣ ኦም በለስ ተዘይዓበበት፣ ተኽሊ ወይኒ ፍረ ተዘይሃበት፣ ከይርኤኹ መስግን ምሟት ነገራተይ፣ ህይወት ክዝርኣሉ ህያው እዩ ኣምላኸይ። ፍኒሕኒሕ ከብሎ ህያው እዩ ኣምላኸይ፣ ህይወት ክዝርኣሉ ህያው እዩ ኣምላኸይ። ፍኒሕኒሕ ከብሎ ህያው እዩ ኣምላኸይ። ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና፣ ሎሚ እንደገና። ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና፣ ሎሚ እንደገና። ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና፣ ሎሚ እንደገና። ከብዝሖ እየ ምስጋናይ፣ ከብዝሖ እየ ምስጋናይ፣ ከብዝሖ እየ ምስጋናይ፣ ሎሚ እንደገና። ክስውእ እየ ምስጋናይ፣ ክስውእ እየ ምስጋናይ፣ ክስውእ እየ ምስጋናይ፣ ሎሚ እንደገና። ከብዝሖ እየ ምስጋናይ፣ ከብዝሖ እየ ምስጋናይ፣ ከብዝሖ እየ ምስጋናይ፣ ሎሚ እንደገና። ከይርኤኹ መስግን ምሟት ነገራተይ፣ ህይወት ክዝርኣሉ ህያው እዩ ኣምላኸይ። ፍኒሕኒሕ ከብሎ ህያው እዩ ኣምላኸይ፣ ህይወት ክዝርኣሉ ህያው እዩ ኣምላኸይ። ፍኒሕኒሕ ከብሎ ህያው እዩ ኣምላኸይ፣ ህይወት